ዘለናዮ ዘመን እንታይ እዩ ዝዛረብ ድሕር ደኣ ኢልናሲ፣ እንታይ ይመስል ድሕር ደኣ ኢልና፣ ከምዚ ዓለም ትውዳእ ዘላ ይመስል ኣሎ። ሕጂ ፍልጠት ማለትሲ ገለ ክንሕዝ፣ ብዛዕባ መወዳእታ ዓለም እንታይ ኢና፣ ናበይ ገጽና ኢና ንኸይድ ዘለና፣ ንዕኡ መታን ክንዳሎ። ሓደ ሓደ ግዜ ምሽ ኣሎ፣ ነቲ ናይ ግዜያዊ ህይወትና፣ ናይ ግዜያዊ ናብራና ኣጠዓዕም ዘብል፣ ኣሐጉስ ኣሐጉስ ዘብለና ጥራይ ሰሚዕና ክንከይድ የብልናን። ምኽንያቱ ነቲ ቃል ኣምላኽ ድማ ክንፈልጦ ይግብኣና ስለ ዝኾነ፣ ዓለም ክትውዳእ እያ። በቃ፣ እዛ ዓለም እዚኣስ ናትና ኣይኮነትን። እዛ መሬት እዚኣ ናትና ኣይኮነትን። ኣብዚኣ ክጥዕመና፣ ኣብዚኣ ጽቡቕ ናብራ ነይርና፣ ገለ ገለ ኢልና መታን ከይንጠዓዓም፣ ጥዒምና መታን ከይንነብርሲ፣ እዛ ዓለም እዚኣ ናትና ኣይኮነትን። እዚኣ ክንፈልጥ ኣለና ማለት እዩ። ኣይናትናን እያ። እንታይ ደኣ ንጽበዮ ግን ኣለና፣ ካልእ ዓለም ግን ንጽበ ኣለና፣ ጎይታ ክመጽእ ግን ንጽበዮ ኣለና። ነዚ ምድላው ግን የድልየና እዩ፣ ፍልጠት የድልየና ማለት እዩ። ደድመጸ ነገር መታን ከይወስደና ኣፍልጦ ግን የድልየና ማለት እዩ። ኣምላኽ ይመስገን። ስለዚ ኣብ ወንጌል ማቴዎስ ምዕራፍ 24 1 ክሳብ 14 እታ ኣርእስቲ እንታይ እያ ትብል? ምልክታት መወዳእታ ዓለም። ምልክታት መወዳእታ ዓለም ሓሙሽተ ምልክታት ኣለዋ። ንዓታተን ክንርእየን ኢና ማለት እዩ። እዚኣ ምዕራፍ እዚኣ ገሊኦም እንታይ ይብሉ? ነቲ ናይ ምፍራስ ናይ ኢየሩሳሌም ብዛዕባኡ እዩ ተዛሪብዋ ኢሎም ይዛረቡሉ እዮም። ምዕራፍ 24 ካብ 1 ክሳብ 14 ዘሎ፣ ካብኡ ንድሕሪት ዘሎ ከዓ መወዳእታ ዓለም እዩ ይብሉ። ገሊኦም ድማ ኖ፣ ኖ፣ ወንጌል ክሳዕ መወዳእታ ዓለም ምስ ተነግረ እዩ መወዳእታ ዝኸውን ጽሑፍ ስለ ዘላታሲ ኣብኣስ ኣይኮነትን። እንታይ ደኣኒ ብዘላ ዓለም ክሳዕ ሕጂ ዝመጽእ እዮም ኢሎም ኣብኡ ይዘራረቡ እዮም። ንሕና ዘድልየና እንታይ እዩ? ዓለም ክትውዳእ እያ፣ ምልክታቱ ክንርኢ ኢና፣ ንሕና ካብ ጥንቃቐ ክንነብር መታን ክንመላለስ ማለት እዩ። ምዕራፍ 24 ወንጌል ማቴዎስ። እሺ፣ ከምዚ ይብል፣ የሱስ ካብ ቤት መቕደስ ወጺኡ ኸደ፣ ደቀ መዛሙርቱ ድማ ህንጻ ቤት መቕደስ ከርእይዎ ናብኡ ቀረቡ። ንሱ ግና መሊሱ፣ "እዚ ኹሉስ ትርእይዎ ዶ ኣለኹም? ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ" በሎም። ኣብ ደብረ ዘይቲ ተቐሚጡ ከሎ፣ ደቀ መዛሙርቱ ብሒጥ ኢሎም፣ "እዚ መኣስ ክኸውን እዩ? ትምህርቲ ምምጻእካን መወዳእታ ዓለምን ከ እንታይ እዩ? እስከ ንገረና" እናበሉ ናብኡ ቀረቡ። የሱስ መሊሱ በሎም፣ "ሓደ እኳ ከየስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም እሞ፣ ንብዙሓት እውን ከስሕቱ እዮም። ውግእን ወረ ውግእን ክትሰምዑ ኢኹም። ረኣዩ፣ ኣይትሰንብዱ። እዚ ኹሉ ክኸውን ብግዲ እዩ፣ ግናኸ መወዳእታ ገና እዩ። ህዝቢ ናብ ህዝቢ፣ መንግስቲ ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ። እዚ ኹሉ ግና መጀመርታ ቅልውላው እዩ። ሽዑ ንመከራ ኣሕሊፎም ክህቡኹምን ክቐትልኹምን እዮም። ብዛዕባ ስመይ ከኣ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም። ሽዑ ብዙሓት ክዕንቀፉ፣ ንሓድሕዶም ኣሕሊፎም ክወሃቡ፣ ንሓድሕዶም ክጸላልኡ እዮም። ብዙሓት ነቢያት ሓሶት ክትንስኡ፣ ንብዙሓት ከስሕቱ እዮም። ዓመጻ ስለ ዝበዝሕ ድማ ናይ ብዙሓት ፍቕሪ ክትዝሕል እያ። እቲ ክሳዕ መወዳእታ ዝዕገስ ግና ኪድሕን እዩ። እቲ ወንጌል መንግስቲ ኸኣ ምስክር ኩሎም ኣህዛብ ኣብ ብዘላ ዓለም ኪስበኽ እዩ። ሽዑ መወዳእታ ይመጽእ" እያ ትብል። እዚኣ ክንሪኣ ኢና። ብድሕሪኡ ንሕና ኸኣ ክንገብሮ ክንዳለዎ ዘለና ገለ ገለ ካብቲ ድሕሪኡ ዘሎ ቁጽርታት ካብኡ ድማ ክንርኢ ኢና ማለት እዩ። ኦኬ፣ ሕጂ እንታይ ኢና ንርኢ ዘለና? የሱስ ካብ ቤት መቕደስ ወጺኡ ኸደ ይብል። ሕጂ ካብታ ቤት መቕደስ ወጺኡ ምስ ከደ፣ ካብቶም ደቀ መዛሙርቱ እንታይ ኢሎሞ? ነቲ ቤት መቕደስ ከርእይዎ፣ ብደጊኡስ ከርእይዎ ኢሎም፣ "ንዓሞ ረኣዩ" ኢሎሞ፣ "ክጽብቕ እዚ ትሪኦ ዘለኻ እዚ ህንጻ ከመይ ይመስል ኣሎ?" ኢሎም ምስ ጀመሩ፣ እንታይ እዮም ኢሎም ሽዑ የሱስ ዝምልሰሎም ኣሎ? ብዛዕባ እቲ ጽባቐ ናይቲ ገዛ ደይኮነ፣ ብዛዕባ እቲ ዝረኣይ ዘሎ ናይ ደጋዊ ነገር ደይኮነ፣ ቀልጢፉ ናብ ምንታይ ከይዱ? እዚ ኢልዎም፣ እምኒ ኣብ ልዕሊ እምኒ ዘይተርፈሉ ክፈርስ እዩ ኢልዎም ማለት እዩ። ሕጂ ኣብቲ ግዜ እቲ እቲ ቤት መቕደስ ክፈርስ ኢልካ ክሕሰብ፣ ኣብ ሓሳብ ክፈርስ ዘይኮነሲ፣ ኣብ ሓሳቦምስ ፈጺሙ ኣይነበረን። እዛ ቤት መቕደስ እዚኣ ንዘለኣለም ክትነብር እያ። ኣብዛ ቤት መቕደስ እዚኣ ወለዶ ንወለዶ፣ ወለዶ ንወለዶ ንኣምላኽ እንዳመስግንዎ፣ ከም እንዳምለኽዎ ክትነብር እያ። ንዘለኣለምሲ ቤት ኣምላኽ ተባሂላ ክትጽዋዕ እያ። እዚ እምነት እዚ እዩ ነይርዎም። የሱስ ከኣ ካልእ ኣርእስቲ ኣምጺእሎም፣ ክትፈርስ እያ ኢልዎም። ሕጂ ሰንቢዶም። ከመይ እዚ ዘይከውን ነገር እዩ ማለት፣ ንእስራኤላውያንሲ ከምዚ ኢልካ ክትፈርስ እያ ክትብሎምሲ ኣሸጋሪ ነገር እዩ። ክኣምንዎ ኣይክእሉን እዮም። የሱስ ክርስቶስ ኣብቲ ቤት ፍርዲ ክቐርብ ከሎ፣ ኣብ ቅድሚ እቲ ሊቀ ካህን ክቐርብ ከሎ እንታይ ኢሉ? እዚስ ከምዚ ይብል ኣሎ፣ ነዛ ቤት መቕደስ እዚኣስ ብሰለስተ መዓልቲ ክትፈርስ እያ፣ ብሰለስተ መዓልቲ ክሃንጽ እያ ኢሉ። ብዛዕባ ምፍራስ ቤት መቕደስ ዝተዛረበ መሲልዎም። ሽዑ ተቖጢዖም፣ ኣሃ፣ ካብዚ ንላዕሊ ደኣ እሞ እንታይ እሞ ክንደሊ ኢና ምስክር? ኣኺሉ፣ ብኡ ጀሚሮሞ ማለት እዩ። ምኽንያቱ ቤት መቕደስሲ ክትፈርስሲ ኣይክእል። ሕጂ ደቀ መዛሙርቱ እዚ ምስ ሰምዑ እዮም ካብኡ ሕቶ ፈጢሮም ማለት እዩ። ከመይ ገይሩ ክኸውን ዝብል ሕቶ ኣምጺኦም ዝጅምሩ ዘለዉ። ሕጂ እንታይ ገይሮም? ኣብ ማርቆስ 13 ምዕራፍ ዘሎ ብዛዕባ ድሓን ምዕራፍ 13 ኣሎ። ሕጂ ናብኡ ንኸይድ ኢና። እንታይ ኢሎሞ? ጴጥሮስን ያዕቆብን ዮሃንስን እንድርያስን እዚኦም እዮም ፍልይ ኢሎም እንታይ ገይሮም ድሓትዎ ዘለዉ። ገለ ካብኡ ናተይ ድያ ዋላ? እሺ። እሺ። ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቱ ብሕት ኢሎም ኢሎም። ሕጂ ከምዚ ብዙሕ ሰብ ዝነበረ እሞ ግን ደልየሞ ስሕብ ኣቢሎም ንበይኑ እንታይ ይብልዎ ኣለዉ? የዛርብዎ ኣለዉ። ድሕትት ጉዳይ እዩ ማለት ዘዛርብ ጉዳይ እዩ። ቤት መቕደስ ክትፈርስ እያ ክትብል ከለኻሲ እዝስ ኢሎሞ መዓስ ክኸውን እዩ? ሕጂ ክልተ ሕቶ እየን ዘለዋ። ሓደ መዓስ ክኸውን እዩ? ትእምርቲ ምምጻእካን መወዳእታ ዓለምን ከ እንታይ እዩ? ሕጂ መዓስን እንታይን እያ ዝብላ ዘለዋ። እታ መዓስ ናይ ግዜ ምልክት እያ ትነግር። ቫን እዮም ዝብሉ ዘለዉ ማለት እዩ ብጀርመን። እንታይ ከኣኒ እንታይ እዩ ኣሎ ድዩ ከምኡ? ዋ፣ ክትውዳእ ድያ እዛ ዓለም እዚኣ? ንሕና ከምዚ ክንነብር ኢና ንደሊ ዘለና። ንዘለኣለም ንስኻ መጺኻስ በቃ መንግስትኻ ኣብዛ ምድሪ እዚኣ ጸኒዓ ክትነብር እሞኒ ምሳኻ ክንነብር እኮ ኢና ንደሊ ዘለና ዓይነት ሕቶኦም እዩ። እንታይ ኢኻ ትብል ዘለኻ እዩ። ኣሎ ድዩ ከምኡ? ዓለም ክትውዳእ ድያ? ክትከይድ ድያ? እዚ እምነት እዚ ነይርዎም ትኸይድ ትሓልፍ ኣይመስሎምን ነይሩ። እንታይ እዩ ኢሉ ማለት። መወዳእታ ዓለምን ከ እንታይ እዩ ክብልዎ ከለዉ ኢና ንርኢ ዘለና ማለት እዩ። ስለዚ ክልተ ሕቶ እዩ ሓቲቱ። ነዚ ክልተ ሕቶ ኣጠቓሊሉ እዩ ሕጂ ክምልሰሎም ዘሎ ማለት እዩ። ምምጻእ መወዳእታ ዓለምን ከ እንታይ እዩ እስከ ንገረና እናበሉ ናብኡ ቀረቡ። ስለዚ ጽቡቕ ሕቶ እዮም ሓቲቶም። መዓስ እዩ ኢልካ ምሕታትን እንታይ እዩ ኢልካ ምሕታትን ኣዝዩ ጽቡቕ እዩ። ስለዚ የሱስ ኣፍ ከፊቱ ይምልስ ኣሎ። ሓደ እኳ ከየስሕተኩም ተጠንቀቑ። መጀመርታ ማለት እዩ ጥንቃቐ ማለት እዩ። ሕጂ ጥንቃቐ ምስሓት ስለ ዘሎ ደስሕት ነገር ስለ ዝመጽእ ጥንቃቐ የድሊ እዩ። ጎይታ የሱስ ክርስቶስ ንደቀ መዛሙርቱ ነቶም ምስኡ ዝነበሩ ብኣካል ምስኡ ዝነበሩ ንዓታቶም ተጠንቀቑ ድሕር ዳ ኢልዎም ንዓይ ንዓኻትኩም ከኣኒ ጥንቃቐ የድልየና እዩ ማለት እዩ። ስለዚ ኣብ ክርስትና ህይወት ኣብ ጉዕዞ ህይወት ዝመጽእ ዝስማዕ ዝረኣይ ዘበለ ኩሉ ኩሉ ግዜ እንታይ የድሊ ማለት እዩ? ጥንቃቐ የድሊ። እስከ ኩላትና ጥንቃቐ ንበል። ጥንቃቐ በቃ ኣዝዩ ኣገዳሲ ነገር እዩ። ትማሊ ዘይተጠንቀቕናሉ ነገር ሎሚ ክንጥንቀቐሉ ክንክእል ኣለና። እግዚኣብሔር ሎሚ ይዛረብ፣ ጽባሕ ይዛረብ፣ ሓንሳብ ይዛረብ፣ ክልተ ሳዕ ይዛረብ። ሰብ ግና ይብል ኣየስተብህል። ንሕና ግን ሎሚ ነስተብህል ማለት እዩ። ኣስተብሃልቲ ክንከውን እግዚኣብሔር ይደልየና ኣሎ ማለት እዩ። ኣምላኽ ይመስገን። ደጋጊሙ ቃል ኣምላኽ ክመጸና ከሎ፣ ደጋጊሙ እግዚኣብሔር ክዛረበና ከሎ በቃ ክንሰምዕ ኣለና፣ ጽቡቕ ጌርና ክንሰምዕ ኣለና። ሎሚ ጽቡቕ ጌርና ክንሰምዕ ኣለና ኣሕዋተይ። ጽቡቕ ጽቡቕ ጌርካ ምስማዕ፣ ምስማዕ ናይ ግልኻ እዩ። ከመይ ጌርኩም ትሰምዑኒ ኣለኹም፣ ከመይ ጌርካ ትሰምዕ ኣለኻ፣ በቃ ንዓኻ ናትካ ኣሰማምዓ፣ ናትካ ኣሰማምዓ እያ ማለት እዩ። ወሳኒ እዩ ምስማዕ፣ ብጣዕሚ ወሳኒ እዩ። ተጠንቂቕና ዲና ንሰምዕ ዋላ ሸለል ኢልና ዲና ንሰምዕ ሲ ኣገዳሲ እዩ ማለት እዩ። ስለዚ ኣነ ቃል ኣምላኽ እነግር ኣለኹ ማለት ቃል ኣምላኽ ይነግረና ኣሎ፣ ንምሃር ኣለና ኩላትና። ብኣይ እኳ እንተወፀ ግን ናይ እግዚኣብሔር መንፈስ እዩ ዝዛረብ ዘሎ። ብጥንቃቐ ክንመላለስ የድልየና ማለት እዩ። ጥንቃቐ ኣዝዩ ኣገዳሲ እዩ። ንሰምዖ ደበለ ኩሉ ክንጥንቀቕ ኣለና። የሕዋተይ ሎሚ ኣገዲስና ከምዚ ዓንተወይ ዘንበብናዮ ማለት እዩ። ሰባት በቃ ገለ ከምፀልና ከለዉ ተጠንቂቕና ክንሰምዕ ኣለና ኣሕዋት። ከምኡ ድዩ? ሓደ ሓደ ግዜ እውን እግረ መገደይ ክዛረብ ማለት እዩ። ገለ ነገር ሕዳ ተባሂልና ካብ ስብሓት ገለ ሕዳ ሰሚዕኹም ሲ መፂኹም ኮፍ ኣቢልኩም ኣዛረቡኒ ንዘራረብ። ከምኡ ድዩ? እንታይ እዚ? ንተሃናነፅ ኣሕዋተይ። ካብ ዛረብ ፊት ንፊት ንዘራረብ። ኣጆና እንታይ ኣለዎ? ኣይንባላዕና እኮ በቃ ህነፀኒ። ኮፍ ኣቢልካ ተዛረብ ምሳይ። ብዛዕባይ ሰሚዕኻ ተዛረብ። መፂኻ እንታይ እዩ ዝበለኒ? እንታይ እዩ ዝበልኒ? ኣነ ኸዓ ከምኡ፣ ንስኻ ከምኡ ንዓኡ። ከምኣ እንተ ደይ ኮይና ኣብዚኣ በቃ ንመፅእ፣ ብስጋ ንመፅእ፣ ንራኺብና ንኸይድ፣ ዋላ ሓንቲ ክስታይ። ዝሓለፈ ግዜ ኣብ ናይ ጸሎት ግዜ ሲ ኣብ ኣሞጽ እንድዩ እንታይ ኢሉስ ናብ ቤትልሄም ኣይትኺዱ፣ ናብ ጊልጋል ከኣ ኣይትኺዱ፣ ንእግዚኣብሔር ግና እንታይ ግበርዎ? ድለይዎ ብህይወት ክትነብሩ ኢኹም ትብል ጥቕሲ እያ ነይራ። ብጣዕሚ እያ ገሪማትኒ። ኣብኣ እታ ትሕዝቶ ቁሩብ ክደግማ እየ ማለት እዩ። እንታይ እዩ ቤትኤል ማለት? እንታይ ማለት እዩ? ቤት ኣምላኽ ማለት እዩ። ሕጂ እንታይ እዮም? ናብ ቤት መቕደስ ምኻድ፣ ናብ ቤት ኣምላኽ ምኻድ፣ ናብ ቤተ ክርስቲያን ምኻድ ማለት እዩ። ናብኡ ምኻድ እቲ ሰብሲ ይደልዮ እዩ። ጊልጋል ከኣ ንኸምኡ ተራኺቦም ሓደ ግዜ ግዝረት ዝተገበረሉ ቦታ እዩ። ናብኡ ይኸዱ እዮም፣ ኣብኡ ይእከቡ እዮም። ኖ፣ ከምኡ ግን ኣይኮነን። ንኣምላኽ ግን ድለይዎ። በቃ ኣብዚ ክትመጽእ ከለኻሲ ምስ ኣምላኽ ከይተራኸብካ፣ ምስ ኣምላኽ ከይተተናኸፍካ ምኻድሲ ምምጻእኻስ ዋላ ሓንቲ ኣይኮነን፣ ገዛ ኢኻ መጺኻ ማለት እዩ። ስለዚ ናብ ገዛ ኣይኮነን ክትመጽኡ ዘለኩም፣ ናብ ኣምላኽ ምጹ፣ ንኣምላኽ ድለይዎ፣ ምስኡ ተራኸቡ፣ ምስኡ ተጋጠሙ፣ ብህይወትካ ክትነብሩ ኢኹም እዩ ማለት እዩ። ብህይወት ከንብረና ዝኽእል ናብ ገዛ ምምጻእና ኣይኮነን። ብህይወት ከንብረና ዝኽእል ምስ ኣምላኽ ምርኻብና እዩ። ከምኡ ይመስለኒ። ሓቂ እዩ። እቲ ቀንዲ ዘራኽበና ብህይወት ተራኺብና መፂና ከነምልኽ ከለናስ ምትንኻፍ ክመፅእ ክኽእል ኣለዎ። ቃል ኣምላኽ ክመፅእ ከሎ ምትንኻፍ ክመፅእ ክኽእል ኣለዎ ማለት እዩ። እንተደይኮነ ናብ መሓዛ እየ ዝመፅእ ዘለኹ፣ ናብ ዓርከ እየ ዝመፅእ ዘለኹ፣ ሻሂ ክሰቲ እየ ዝመፅእ ዘለኹ ክኸውን እዩ። ኖ፣ ኖ፣ ሎም ግን ኣነ ንስኻትኩም ኢና ንእግዚኣብሔር ደሊና ንመፅእ ብህይወት መታን ክንነብር። ኣሜን። ይኹን ዶ ከምኡ? ስለዚ ጥንቃቐ የድሊ እዩ። ጥንቃቐ ኣዝዩ ኣገዳሲ እዩ ማለት እዩ። ማለት ብትሰምዕዎ እንታይ ግበሩ? ተጠንቀቁ። ጽሑፍ ኢና ንደግሞ ዘለና እኮ። ብትሰምዕዎ እንታይ ግበሩ? ተጠንቀቁ። በቃ ተጠንቀቁ። ሰብ ክምጻልካ ከሎ ዘረባ ተጠንቀቕ፣ በቃ ተጠንቀቕ። ሎሚ ተጠንቀቕ፣ ጽባሕ ተጠንቀቕ፣ ኩሉ ግዜ ተጠንቀቕ። ትሪኦ ተጠንቀቕ፣ ትሰምዖ ተጠንቀቕ፣ ትዛረቦ ተጠንቀቕ። ክንመሃር ሎሚ ከምኡ ጌርና። እምበር ደስሕቱ ስለ ዘለዉ ካብ መስሓቲ እንታይ ግበር? ተጠንቀቕ። ንጢሞቴዎስ ጳውሎስ እንታይ ኢልዎ ኣሎ ብሓደ ቦታ? ገሊኦም ሲ እናሰሓቱን እናኣስሓቱን ናብ ዝገደደ እዮም ዝኸዱ ትብል ቃል ኣላ። ንርእሶም ስሒቶም፣ ንዓኻ ኸ ደስሕቱኻ ማለት እዩ። ብምንታይ ዲኻ ትስሕት? ኣብቲ ስሕተት ናይ ሰባት ኣብኡ ስሕተት ዝኾነ ዘረባ ትዛረብ። ስሒትካ ኣኺላ ማለት እዩ። ወይ ኣብ ኣካይዳ ናይ ሰባት በቲ ኣካይዳ ብኡ ትስሕት፣ ንስሕት ማለት እዩ። ሎሚ ካብ ርስሓትና ንምለሰሉ መገድና ነቕንዓሉ ግዜ እዩ። ኣምላኽ ይመስገን። ስለዚ እግዚኣብሔር ተመለሱ ይብል እዩ፣ ምሽ? ኣብ ሓድሽ ኪዳን እውን እንታይ ኣሎ እዩ? ተመለስ። ተመለስ ማለት እኮ ተነሳሕ ማለት እዩ። ትግርኛ ተነሳሕ እንድያ፣ እታ መጽሓፍ ቅዱሳዊ ተነሳሕ ማለት፣ ተነሳሕ ማለት ከዓ ተመለስ ማለት እዩ። ተመለስ ማለት ከዓ ተመለስ ማለት እዩ። ስለዚ ተመሊስኩም መገድታትኩም ረኣይዎን። በቃ ኣብዚ ሰሙን እዚ ብጣዕሚ እየ ክሓስብ ቀኒ። ብጣዕሚ፣ ብጣዕሚ፣ ብጣዕሚ ካብ መጠን ንላዕሊ እየ። ብጣዕሚ እየ ሓሲበ፣ በቃ ብጣዕሚ እየ ሓሲበ ኣለኩም ኣለኹ። መገድታተይ ንድሕሪት ብጣዕሚ ጽቡቅ ገይረ ርእየዮ። ርእየ፣ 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 ርእየ። በቃ ግርም ኢሉኒ። ማለተይሲ፣ ብዙሕ፣ ብዙሕ፣ ብዙሕ ኣካይዳ ዝኸድካዮ፣ ብዙሕ ነገር ተሰምዐ፣ ኩሉ ነገር። እዞም ብምሉኦም ሲ፣ ኣብዚ እምሮና ሲ እንታይ ኣለዎ መስለኩም? ሽፓይሸርን ኮይኖም ኣለዉ። ሽፓይሸርን። ዲሌት ዝበሃል ኣሎ ኣብዚ ኮምፒውተር። ሌሽን ትገብሮ ማለት እዩ። ኦኬ? ሌሽን ድሕር ደኣ ጌርናዮ፣ ሌሽን ክንገብሮ ኣለና ሕጂ። ሌሽን ይኹን። ኔጋቲቭ ዘበለ ኩሉ ካብ ኣእምሮና ሌሽን ይኹን። ይበተን ብስም የሱስ። ዘርኢ ናይ ጸላኢ ይበተን ብስም የሱስ። ኩሉ ዝተዘርአ ዘበለ ኩሉ ዘርእታት ብኢየሱስ ክርስቶስ እምሕዎ ኣለኹ። ኣብ ንሓድሕድና ዝሰማዕናዮ፣ ብዛዕባ ንሓድሕድና ዝተዛረብናዮ ኩሉ ይመሓው ብስም የሱስ። ኣሜን ድዩ? ያ። ዘርኢ ናይ ጸላኢ ይመሓው። በቃ ጸላኢ ዝተጻወተልና፣ ዕድሜና ዝበልዖ፣ ግዜና ዝበልዖ ዘበለ ኩሉ ይኣኽሎ። እቲ ምልክታት ክጅምር ከሎ ክርስቶስ ኢሉ፣ "ኣነ ክርስቶስ እየ" እናበሉ ብዙሓት ብስመይ ክመጹ እዮም እሞ ንብዙሓት እውን ከስሕቱ እዮም። ኦኬ፣ ኣብዚኣ ክልተ ሽም ኣላ፣ "ኣነ ክርስቶስ እየ" እናበሉ እንደገና ኸዓ ብስመይ ከ ኣለዋ፣ ክልቲአን ማለት እዩ። ስለዚ፣ ክርእየን ከለኹ ትማሊ ይርእየን ነይረ፣ ነታ ክርስቶስ ጥራይ ተሚተ እያ። ክርስቶስ ማለት ዝተቐብአ ማለት እዩ። ትርጉሙ ዝተቐብአ ወይ ከዓ መሲሕ፣ ብቋንቋ ዕብራይስጢ መሲያ ማለት እዩ። መሲሕ ማለት እዩ። መሲሕ ማለት ከዓኒ ዝተቐብአ ማለት እዩ። ስለዚ የሱስ ማለት ከዓኒ ብዕብራይስጢ የሹዋ፣ ብትግርኛ ከዓኒ ኢያሱ ወይ ከዓኒ ኣድሓኒ፣ መድሓኔ፣ መድሓኔ ዓለም። መድሓኔ ዓለም ሕጂ መድሓኔ ዝበሃሉ ኣሽማት ዘለዎም ሰባት የሱስ እዩ ሽሙ። የሱስ ትርጉሙስ የሱስ እዩ ማለት እዩ። ሕጂ ነቲ ሽም ናይ የሱስ ደፊርና ክነውፅኦ ዘይንኽእል እምበር ኖርማል የሹዋ ማለት የሱስ ማለት እዩ። ኢያሱ ማለት የሱስ ማለት እዩ። የሹዋ ወድናሲ የሱስ እዩ ሽሙ ማለት እዩ። እሱ ትርጉም ስለ ዝኾነ ከነውፅእ ግን ናይ ኮነ ኣይንደፍሮም ኢና። ገለገለ ሰባት ኣለዉ ሽሞም የሱስ ኢሎም ደውፅኡ ሰባት ኣለዉ። ክርስቶስ ኢሎም ደውፅኡ ሰባት ኣለዉ። ተተርጒሞም ግን መሲሕ ማለት እዩ፣ ቅቡእ ማለት እዩ። ሕጂ ዝተፈለዩ ቅቡኣት ከም ዝኾኑ ገይሮም ብስም የሱስ ክርስቶስ ዝመፁ ብዙሓት ክትስኡ እዮም። የተቀባ ሰው ኣነ ቅቡእ እየ እንዳበሉ ክትስኡ እዮም። ንብዙሓት ከዓ እንታይ ክገብሩ እዮም? ከስሕቱ እዮም ማለት እዩ። ኩላትና ቅብኣት ናይቲ ልዑል ኣለና፣ ቅብኣት ኣለና። እንታይ ኢልና ኣለና ዓንተወይ? እቲ ንእሽተይ ጽንጽያሲ ነቲ ክቡር ቅዱይ ቅብኢ ኢልና ኣለና። ኩላትና እንታይ ኣለና ኢና? ቅዱይ ቅብኢ ኣለና፣ ቅብኣት ኣለና። እግዚኣብሔር ይመስገን፣ እግዚኣብሔር ቀቢእና እዩ። ክብሪ ንኣምላኽ ይኹን። ኣብዚ ምድሪ እዚ ክንመላለሰሉ ኢሉ ንኣገልግሎቱ ኢሉ ዝሃበና ቅብኣት ኣለና። ኣምላኽ ይመስገን። ካብቲ ቅብኣቱ እንታይ ተባሂልና? ተማቒልና ኢና፣ ተዋሂብና ኢና። ኣምላኽ ይመስገን። ኣሜን ድዩ? ተቐቢልና ኢና። ኣለካ፣ ኣለኪ። ቅብኣት ይዓቢ እዩ፣ ይዝርጋሕ እዩ፣ እንዳወሰኸ ይኸይድ እዩ። ብኸመይ? ብመጠን እቲ ንሕና ንኣምላኽ ዝቐረብናዮን ግዜ ድሃብናዮን፣ ብኸምቲ ብመጠን እቲ ቃል ኣምላኽ ዘንበብናዮን ዝበላዕናዮን ኢና ንዓቢ። እዛ ዓንተወይ ዝነበረት መልእኽቲ እውን እሳ እያ። ቃል ኣምላኽ እዩ ዘዕብየና፣ ነቢያት ኣይኮኑን ዘዕብዩና። ናይ ትንቢት ቃል ክንሰምዕ ክንብል ኣብ ፌስቡክ ድዩ ኣብ ዝተፈላለየ መገዲ ኣብ ኣሎ ዝበሃል ዙም ዝተፈላለየ ዓይነት ኣሎ እዩ። እግዚኣብሔር ክዛረበና ይኽእል እዩ። ብኡ ግን ኣይንዓብን ኢና ኣሕዋተይ፣ ኣይንዓብን ኢና። ዕቤት ዝመጽእ ብቓል ኣምላኽ እዩ። ቃል ኣምላኽ እዩ ዘዕብየና። ቃል ኣምላኽ እዩ ካብ ፍልጠት ናብ ፍልጠት ከሳግረና ዝኽእል። ንቓል ኣምላኽ እንተንቢብናዮ እንተርኢናዮ ኢና ክንዓቢ ንኽእል። ካልእ ዕቤት የለን። መጺኦም ድላዩ ዓይነት ትንቢት ይዘረብ፣ ትድላዩ ይበሃል፣ ንሱ ከዕብየና ኣይክእልን እዩ። ናይ ምዕባይና ምልክት ንሱ ኣይኮነን። ከዕብየና ዝኽእል ቃል እግዚኣብሔር እዩ። ሰባት ብዙሓት ከይተዛረቡ ከይረኣናዮም ዝዓበዩ ሰባት ኣለዉ ኣብ መንጎና ቃል ኣምላኽ እንዳንበቡ። ከምዚ ኮነ ኢልካ ኮፍ ኢልካ ዘዕበኻዮም ዘይኮነስ ንቓል እግዚኣብሔር ግዜ ብምሃብሲ ኣፎም ምስ ከፈቱስ ዋ ኣበይ ኣለና ትብል። እንታይ እዩ ዕብይዎ እንድሕር ኢልካ ቃል ኣምላኽ፣ ነቲ ትኽክል ቃል ኣምላኽ ብትኽክል ቃል ኣምላኽ ገይሮም ንዝምህሩ ሰባት እንዳኸዱ እንዳረኣይዎም ብኣቶም ገይሮም ዝዓብዩ ወይ ከዓ ኣብዚ ንምሃሮ ዘለና ትኽክል ዝኾነ ቃል እግዚኣብሔር እናሰማዕና ንኸዶ ዘለና ብኡ ንዓቢ ማለት እዩ። መዕበዪ እሱ እዩ። ስለዚ ትንቢት ክዝረበልና ኢልና ሃህ ኣይንበል። ቃል ኣምላኽ እዩ ዘዕብየና። ኣብዚ ኢና ንዓቢ። ኣብ ባይብል ስታዲ ንዓቢ፣ ኣብ ኩሉ ነገር ንዓቢ ማለት እዩ። መዕበዪ እሱ ስለ ዝኾነ። ስለዚ ዝተቐባእኹዮም ኢሎም ሲ ንብዙሓት ከስሕቱ እዮም። ምስሓት ማለት ከ እንታይ ማለት እዩ? ንዓንተ ወይ ብመገዶም ክትከይድ ይገብረካ። ንኣብነት እዞም ከምዚ ዝገብሩ ሰባት እንታይ ድሕረ ባይቶም ክትሪኦ ከለኻ ወይ ናይ ገንዘብ ምትላል ኣለዎም። ብገንዘብ ተታሒዞም ኣለዉ ብዙሓት። ኣብዚ ናይ ትግርኛ እኳ ደሓን ኢና ዘለና። ኣብ ኣፍሪቃ ዘሎ ኮራፕሽን ኣገልገልቲ ተባሂሎም ጥዑያት ኣለዉ። ብሓቂ ኣምላኽ ዝጥቀመሎም ሰባት ኣለዉ። ኣምላኽ ይባርኮም። ግን መስሓትቲ ከ ኣለዉ ማለት እዩ። ብድሕረ ባይቶኦም ካልእ ዝኾነ ልቢ ሰባት ግን ዝወስዱ፣ ሓሳባት ናይ ሰባት ዝወስዱ፣ ኣቓልቦ ናይ ሰባት ዝወስዱ፣ ኣብ ክንዲ ንክርስቶስ ክረኣይ ዝገብርዎ ንርእሶም ክረኣይ ዝገብሩ። ንመን ኢና ክነርኢ ተጸዊዕና ዘለና? ድሕር ዳልና ንክርስቶስ ኢና ክነርኢ ተጸዊዕና ዘለና። ክረኣይ ዘለዎ የሱስ እዩ። ንሕና ወላ ሓንቲ ነገር የብልና። ንሕና ዘይንጠቅም ባሮት ኢና። ብባዲጋርድ ዝኸዱ፣ መዓት ገንዘብ ዝጠልቡ፣ ካብ ድኻታት ዝጠልቡ በላዕቲ፣ መስሓትቲ ክመጹ እዮም፣ ክትንስኡ እዮም። ኣነ ክርስቶስ እየ እንዳበሉ፣ እታ ክርስቶስ ሕጂ ንውሰዳ፣ ዝተቐባእኹም እንዳበሉ ክመጹ እዮም። ካብዚኣቶም ድማ ምጥንቃቕ የድሊ ማለት እዩ። ጥንቃቕ እንታይ ኢልና ኣለና? ምንሰምዖ ማለት ንሳቶም እውን ይዛረቡ እዮም። ይዛረቡ ስለ ዝኾኑ ንኹሉ ክንጥንቀቐሉ ኣለና። ዝኾነ ዓይነት ትንቢት ዝመፀ ብዝተፈላለየ መገዲ ዓይነት ይምፃእ ትንቢት ብዝተፈላለየ ዓይነት መገዲ። ገሊኡ ትኽ ኢሉ እግዚኣብሔር ከምዚ ይብለካ ኣሎ ይብለካ። ገሊኡ ቴሌፎን ደዊሉ ይዛረበካ። ገሊኡ ብጸሎት ገይሩ ይዛረበካ። ዝተፈላለየ ዓይነት መገዲ ኣለዎ። መርምሮ። ከምኡ ድዩ ኣይኮነን? ትንቢት እንታይ ግበሩ? ኣይትንዓቑ። ግን እንታይ ግበርዎ? ተዓዘብዎ። እንታይ ግበርዎ? መርምርዎ። ስለዚ ናይ ምምርማር ጉዳይ ከከይመርመርና ኣሜን ሃሌሉያ ደሰንብድ ነገር ሰሚዕና ልብና ዝመልቐሉ ግዜ ነይሩ ኣይኮነን። ንመርምሮ። እቲ ትኽክል ዝኾነ ናይ እግዚኣብሔር መንፈስ ኣምላኽ ተዛሪብና ሕዳ ኮይኑ ከዓኒ ንቕበሎ ማለት እዩ። እወ እሱ ኢልና ንቕበል። ዘይኮነ ግን ኣብ ውሽጥና ከይወሓጥና ከዓ ክንጥንቀቕ ኣለና ማለት እዩ። እሺ፣ ምናልባት፣ ኦኬ፣ ንኺድ ካልኣይቲ። ውግእን ወረ ውግእን ክትሰምዑ ኢኹም፣ ረኣዩ፣ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግናኸ መወዳእታ ገና እዩ ይብል ማለት እዩ። ኣብዚ ኸ እንታይ ኢና ዘለና? ወረ ውግእን ወረ ውግእን ክትሰምዑ ኢኹም። ዓለምና ማለት እዩ ክሳብ ሕጂ የዕሪፋቶ ዘይትፈልጥ ጉዳይ ኣሎ ሕር ደኣ ኮይኑ ውግእ እዩ። ውግእ ዘይብሉ ዓመትሲ ሓሊፉ ኣይፈልጥን። ብውግእ ዝሞቱ ሰባት፣ ብውግእ ዝሞቱ ሰባት ሲ፣ ኣብቲ ጸብጻብ ወይ ከዓ ዓመታዊ ክንደይ ሰብ ይመውት ወይ ኣብ ክንዲዚ ዓመት ክንደይ ሰብ መይቶም ኢልና ድሕር ዳኣ ርኢና ኣብ ጽሑፍ ዘንበብኮ ዝረኸብኮ ማለት እዩ። እንታይ ይብል ሲ? 182,000 ክሳብ 200,000 ሰብ ኣብ ዓመት ይመውት ማለት እዩ። ዓመት ዓመት ክንድኡ ሰብ ይመውት። ክንደይ ዓመት ሓሊፉ ኣሎ? ኣብዚ ክንድዚ ዝኣክል ዓመታት ከዓ ክንደይ ሰብ መይቱ ኣሎ ማለት እዩ? ኣብ ዓመት 200,000 ድሕር ዳኣ ይመውት ኮይኑ። ውግእን ወረ ውግእን፣ ደየዕርፍ ውግእን ወረ ውግእን ክንሰምዕ ኢና። ዘመንና ንሰምዖ ዘለና ኩሉ እንታይ ድሕር ዳልና ውግእን ወረ ውግእን እዩ። ኣበይ ኣሎ ውግእ? ኣብ ኩሉ፣ ኣብ ከባቢና ውግእ ኣሎ። ሕጂ ካብ ጥቓና ከዓ ውግእ ተጀሚሩ ኣሎ። ንሰምዖ ዘለና ኩሉ ውግእን ወረ ውግእን እዩ። ናበይ ኢና ንኸይድ ዘለና? ንምንታይ እዩ እዚ ኣርእስቲ እዚ ንዛረቦ ዘለና ድማ ክርስቶስ ክመጽእ እዩ። ስለዚ እንታይ ንኽንዳሎ እዩ ዝኹሉ ማለት እዩ። ኣምላኽ ይመስገን። ዘዳልወና መንፈስ ከኣ ኣለና፣ ዘሐይለና መንፈስ ኣለና። ኣብቲ መከራና ኸኣ፣ ኣብ መከራ ግዜ ኸኣ ጠጠው ዘብለና መንፈስ ድማ ኣሎ። ስለዚ እንታይ ኢሉ? ረኣዩ፣ ግን እንታይ ኣይትግበሩ? ኣይትሰንብዱ። ኦኬ፣ ውግእ የሰንብድ ድዩ ኣየሰንብድን እዩ? የሰንብድ እዩ። ኣሲ ውግእ ዝረኣየ፣ ኣብ ናይ ውግእ ኩነታት ዝጠዓመ፣ ማስ ንሕና ኤርትራውያን በቃ ውግእ ንፈልጥ ኢና ብሓፂሩ። ውግእ ገለ ምናልባት እንድዒ የለን። ኩልና ርኢና ኢና። ኣነ ዝከረኒ ኣብ ዓድና ውግእ ኮይኑ ምስ ኮነ፣ እታ ዝነበርኩላ ዓዲ ሲ፣ እታ ኮይና ሽዑ፣ ፋሕ ኢላ፣ እታ ፋሚሊ ፋሕ ኢላ ተበቲና፣ ኩላትና ተበቲና። ሕጂ ሓደ ምዕባይ ሓወይ ሃዲሙ ክኸይድ ምስ ረኣኽዎ፣ ኣነ ኸዓ ጠራዕራዕ እንዲ ኮይኑ በቃ ሰንቢድና እንዲ ልብና እናመሊቕና ዘለና፣ እዚ ኩሉ ከባቢና ከዓኒ ይውላዕ እዩ ዘሎ፣ ይትኮስ ቦምባታት ገለ ርእየዮ ገለ ምስኡ ደድሕሪዮ ይጎይ። ሕሰብዎ ሕጂ ቆልዓ እየ ዘለኹ ማለት እዩ። ሓደ ግን ንበይ ከይዱ፣ ኣነ በይነይ ተሪፈ ኣብ በረኻ። ሕሰብዎ፣ እዚ እኮ ክስታይ እኮ እዩ። ክሓሰብ ከሎ ክፀሓፍ ዘለዎ ነገር እዩ። በይነይ ተሪፈ ዓይን ላዕሊ ዓይን ታሕቲ ስምባድ ግደፍዎ፣ ብኽያት ግደፍዎ፣ ከምዚ ዓይነት ብኽያት የለን። ኣቦየ ኣደየ እየ ድብል ዘለኹ። ድሓር እንታይ ከዓኒ ጠያይት ከዓ ክትኮስ ይርኢ ኣለኹ። ቡም እንዳበለስ ይመፅእ ቀይሕ ገለ መለ። ሕጂ ንእሽተይ ኣይትርስዓኒ ኢና። ክንዲ ነዛ ኢደይ ክትክልክላ ዘይትኽእል እምኒ ረኺበስ ኣብኣ ተሓቢአ። ራእይዋ እዛ መከራ ዝሓልፋ ዝነበርኩ በይነይ እየ። ከመይ በቃ ተሻቕረ ሓልፍ ነይረ። ዳሕራይ ደሓን ኮይኑ ገለ በቃ ከይደ ኣብቲ ጥቓ ዓድና ንብረት ሓንቲ ዓዲ ኣብኣ ክስታይ ኮይነ። ድሓር ኩላቶም ስድራይ ከዓ ፋሕፋሕ ኢልና ገለ። ኣነ ሕጂ እንድኾነ ንረኣኽዎ ቀጢን ወዲ ገለ ንውሕ ዝበለ ሰለሙን ሓወይ ማለት እዩ። "ሰለሙን ዲኻ? ሰለሙን ዲኻ?" እንዳበልኩ ኣጋጣሚ ድምፀይ ሰሚዑ ገለ፣ እሱ ከዓ በቃ እንዳበኸየ ሓዊ ረኺቡ ገለ። ትራውማ በሃል እዚ ኖርማል ደይርሳዕ ነገር እዩ፣ ደይርሳዕ። ሕጂ ውግእ እንታይ ክገብር ይኽእል? የሰንብድ እዩ። በቃ የሰንብድ እዩ። ኣብዚ ሕጂ፣ ኣብዚ ቅንያት ቅድሚ ክልተ ሰሙን ሰለስተ ሰሙን ኣብ ገዛ ኣብዚ ኮሮና ተዓፅየ ከለኹ ኣየር የትስየን። ሰሚዕኩም ዲኹም እተን ኣየር ከመይ ከም ትስኣ? ልክዕ ክሳይ ራኬት ከም ዝተተኮሰ እታ ቧዕ ኢሉ እንደገና ካልኣይቲ ነቕ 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 ክሳብ ኩሉ ሰብ ወፂኡ ደገ። ዋይ፣ ስኢልና ኣማዕዲና ኣንታ ዋግኡ ኣሎ ገለ መለ። ለካ እቶም ሰባት ኣብቲ ውጭ ዘለዎ ስምባድ፣ እቶም ዝሃርምዎ ዘለዉ ሕሰብዎም ኣሕዋተይ። እዚ ተወንጫፊ ኣብ በዓል፣ ኣብ ዩክሬን፣ ኣብ በዓል፣ ኣብዚ ከተማታት ዝወድቕ ዘሎ መሳኪን ገሊኦም እኮ በቃ እናተደረሩ ክኾኑ ይኽእሉ፣ ገሊኦም ቆልዑ ጥባጥባ እንዳጠበቡ ነይሮም ክኾኑ ይኽእሉ፣ ከምዚ ክኾኑ ይኽእሉ፣ ኣለና ክንነብር ኢና እናበሉ ከለዉ ሃንደበት እኳ ይመፅዎ። የሰንብድ እዩ። የሰንብድ እዩ። ግን ከዓኒ እንታይ ንበሃል ኣለና ኸዓ? ኣይትሰንብዱ። ንሕና ግን ኣይንሰንብድ ማለት እዩ። የሰንብድ እዩ ግን ኣይንሰንብድ። እዚ ቃል እግዚኣብሔር ሲ ኣጆኹም ንኽብለና እዩ ማለት መሰለ። ደሰንብድ ነገር ይመጽእ ኣሎ ግን ንበርትዕ ኣጆና። እንታይ ከም ዝመጽእ ኣይንፈልጥን ኢና። እንታይ ከም ትወልድ እዛ ኩነታት እዚኣ ንሕና ኣይንፈልጥን ኢና፣ እግዚኣብሔር ይፈልጥ። ኦኬ? ስለዚ እንታይ ክንኮን ኣለና? ልብና እንታይ ይኹን? ብጎይታ ገጽ ይበል። ይምጻእ፣ ዝመጸ ይምጻእ፣ ጎይታ በቃ ምሳኻ ኢልና ጠጠው ክንብል ይግባኣና ማለት እዩ። ካልኣይ ከዓ እዚ ኩሉ ክኸውን ድማ ብግዲ እዩ። እዛ ብግዲ ትብል ዘላ ቃል ንርኣያ። ግዲ፣ ግዲ ማለት እንታይ ማለት እዩ? ክኽልከል ዘይክእል ነገር እዩ ማለት እዩ። ጸሎትና ክዓግቶ ይክእል እዩ። ጸሎትና ክመጥጦ ከብሎ ይክእል እዩ። ጾምን ጸሎትን ወሲድና ጠጠው ክነብሎ ዘይንኽእል እዩ ማለት እዩ። ግዲ ሕዳ ኮይኑ ግዲ እያ። ክፍጸም እዩ ናይ ግድን። እንታይ ደኣ እሞ ክንገብር? ድሕዳ ናይ ግድን ኮይኑ እሞ ብጸሎት ጠጠው ድሕዳ ደይብል ኮይኑ እንታይ ኢና እሞ ክንገብር ዘለና? ኣብ እምነትና ጠጠው ክንብል፣ ደው ክንብል፣ ክንብርትዕ፣ ክንሕይል፣ ከምታ ዝበልና ከይሰንበድና ጠጠው ክንብል፣ እምነትና ክንሕሉ። ጴጥሮስ ጎይታ እንታይ ኢልዎ? "ስሌኻ እንታይ ገበርኩ? ጸለኹ። እንታይ? እምነትካ መታን ከይትጠፍእ።" እምነት ክትጠፍእ ትኽእል እያ። ብዙሕ መገዲ ኣለዎ መጥፍኢኣ ማለት እዩ። ኣብዚ ቀጺልና ክንሪኦ ኢና። ብግዲ እዩ። ስለዚ ክንጽሊ ከለና ክንፈልጥ ኣለና። ግዜና ስቕ ኢልና ስክሲ ኣይንበሮ፣ ኣይነባኽኖ ማለት እዩ። ውግእ ጠጠው ንኽብል ኢልና፣ እዚ ኸውን ዘሎ በቃ ጠጠው ኣብሎ እግዚኣብሔር ኢልና፣ ናይ ኢየሩሳሌም ምትእኽኻብ፣ እዚ ኩሉ ዝመጽእ ዘሎ፣ ንመወዳእታ ዓለም ዝመጽእ ዘሎ ምትእኽኻብ ሲ፣ ንዕኡ ሲ ጠጠው ክነብሎስ ኣይንኽእልን ኢና፣ ብግዲ ክኸውን ስለ ዝኾነ። ተወዲኣ፣ እታ ናይ ግድን ናይ ግድን እያ። ንኣብነት ቆልዓ ምስ ተጠንሰ ሲ፣ ክውለድ ናይ ግድን ድዩ ኣይኮነን? ሓቂ እንድዩ። ድሕር ዳ ጠኒሱ፣ እዚ ግዜ ድሕር ኣኺሉ እንታይ ክገብር ኣለዎ? ኖ፣ ኖ፣ ኣብኡ ጽናሕ ኣይትወለድ ድሕር ዳ ኢልናዮ እሞ፣ ክንድታ ሰበይቲ ኮይኑ ክወጽእ እዩ ማለት እዩ። ሓቂ ዶ? እወ፣ ኣይከውን እዩ ማለት። ስለዚ፣ ጠጠው ክንብሎ ኣይንኽእልን ኢና። ኣይወለድ በጃኻስ ክትብል ኣይትኽእልን ኢኻ። ግዲ ክውለድ ዘለዎ ክውለድ እዩ። ንክርስቶስ ኣይትምጻእ ኢልና ጠጠው ክንብሎ፣ ሓንሳብ ጽናሕ ክንብሎ ኣይንኽእልን ኢና። ክመጽእ ተኾይኑ ክመጽእ እዩ። ናይ ግድን እዩ። ኣብዚ ቢመር ክስርሓሉ ኢልና ደዳረኽዎ ስለ ዝነበረ፣ ኣብዚ ምምጻእ ስለ ዝኣበየ ነዛ ላፕቶፕ ኣብዚ ምጽያ ዘለኹ፣ ቅሬታ። እዚ ክኸውን ብግድን እዩ ምስ በሎ፣ ግና ኸኢሉ መወዳእታ እንታይ እዩ? ገና እዩ ኸዓ ይብል። ምልክታት እሱ ክነሱ እቲ መወዳእታ ግን እንታይ እዩ? ገና እዩ። ገና እዩ ስለ ዝተባህለ ግን ደሓን ገና እዩ ኢልና መታን ከይንዘናጋዕ ግና ተጠንቀቑ። ዝተዳለኹም ኩኑ። ኣሜን። ካብቲ ምልክታት ቀጺሉ ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ ኢሉ ማለት እዩ። ሕጂ እዞም ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክልቲአን ክንፈላለየና ማለት እዩ። ህዝቢ ናብ ህዝቢ ክብል ከሎ ኣብ ማእኸል ሓንቲ ሃገር እቲ ህዝቢ ኣብ ልዕሊ ህዝቢ ንሓድሕዱ እንታይ ክኸውን ከሎ ክለዓዓል ከሎ ማለት እዩ። ብዝተፈላለየ ዓይነት መልክዑ ክትስእ ይኽእል እዩ። ምብትታን ምጽእ ሓንቲ ሃገር ተዋሂባትካስ ነታ ሃገርሲ ገለ ምኽንያት ተላዒሉስ ህዝቢ ኣብ ልዕሊ ህዝቢ፣ ሓው ኣብ ልዕሊ ሓው እንታይ ክገብር እዩ? ክትስእ ይኽእል እዩ፣ ክለዓል ይኽእል እዩ ማለት እዩ። ክመጽእ እዩ ውግእ። ከባቢና ንረኣዮ፣ ኩሉ ይሕዋት ኢና ንዋጋእ ዘለና። ዜርና ዜርና ድሕር ዳሪናዮ ይሕዋት ኢና። ኣብ ኣፍሪቃ ዘሎ፣ ቀርኒ ኣፍሪቃ ዘሎ ውግእ ብምሉኡ ናይ ኣሕዋት ውግእ እዩ፣ ናይ ህዝቢ ናብ ህዝቢ ውግእ እዩ። ክኸውን ናይ ግድን እዩ ተላዒሉ። መንግስቲ እውን ናብ መንግስቲ ክለዓል እዩ። ሕጂ ንሪኦ ዘለና ኩነታት ድማ እንታይ እዩ? መንግስቲ ኣብ ልዕሊ መንግስቲ እዩ ትስእ ዘሎ። ሕጂ ንሪኦም ዘለና እቶም ሓያላት ዝበሃሉ መንግስታት፣ እቲ ናይ መወዳእታ ሓያላት ዝበሃሉ እዮም ተሲኦም ዘለዉ። ራሻ ኣዝዩ ሓይሉ ተሲኡ ኣሎ። ንናቶ ዝበሃል ንዕኡ ክቃወም ከጥፍእ፣ ናቶ ከዓ ንራሻ ከተጥፍእ ከዓኒ ትስእ ኣላ። ስለዚ ኣብዚ ዓቢ ህልቀት ክመጽእ እዩ። ክንጠጠው ክነብሎ ግን ኣይንኽእልን ኢና። ልቢ ዘምልቕ፣ ልቢ ዘሰንብድ መሳርሕታት ዝስራሕ ዘሎ ብጣዕሚ ዘደንቕ፣ ብጣዕሚ ዘገርም። ከምዚ ዓይነት መሳርሒ ሲ ከመይ ገይሩ እቲ ኣእምሮ ወዲ ሰብ ሲ ከመይ ገይሩ እዩ ነዚ ፈጢርዎ? ብጣዕሚ ዝገርም፣ ብጣዕሚ ዘደንቕ፣ ብጣዕሚ ዘደንቕ። ሓንሳብ ተተኩሳስ ሃገራት ዘጥፍእ ቦምባ ካብ ኣእምሮ ንላዕሊ እዩ። እንታይ እዩ በቃ፣ እንታይ እዩ ይደብለካ? መንግስቲ ኣብ ልዕሊ መንግስቲ ትስኣሎ ንሪኦ ኣለና። ቅድሚ ሕጂ ውግኣት ሓሊፉ ዶ? እወ ሓሊፉ። ካልኣይ ውግእ ሓሊፉ ዶ? እወ ሓሊፉ። ሳልሳይ ውግእ ዓለም ከዓ ይመጽእ ኣሎ። ክኸውን እዩ ከዓ፣ እሱ ከዓ ብግዲ ክኸውን እዩ። እሞ ሳልሳይ ውግእ ዓለም ሲ ናይ መወዳእታ እዩ ኢልና ክንዛዝሞ ንኽእል? ኣይንኽእልን ኢና። ራብዓይ ክመጽእ ይኽእል እዩ፣ ሓምሻይ ክመጽእ እዩ። ገና ኢልዎ እዩ፣ ኣይንፈልጥን ኢና። ንሕና ናይዚ ዘመን እዚ ሰባት ኮይንና ኣለና። ንሕና ናይዚ ዘመን እዚ ኮይንና ኣለና። ናይዚ ሕጂ ኩነታት ኮይኑ ዘሎ ናቱ ዓይነት ሰባት ኮይንና ኣለና። ኣብታ መወዳእታ ዘላ፣ ኣብ ዘላ ዓለም ክስበኽ እዩ ትብል፣ ኣብኣ ድሓር ንሕና ክንገብሮ ዘለና ኣብኣ ክንዛረብ ኢና። ዘንጊዕናዮ ዘለና ኩነታት ኣብኡ ክንዛረበሉ ኢና ማለት እዩ። ሓንሳ እሳ ኣብ መወዳእታ ክንዛረባ ኢና። ኦኬ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ ኢሉ ማለት እዩ። እዚ ስዒቡ ዝመጽእ ኩሉ ግዜ እንታይ ኣሎ? መንግስቲ ኣብ ልዕሊ መንግስቲ ድሕር ዳ ተሲኦም፣ ድሕር ዳ ውግእ ተላዒሉ ማለት እዩ። ድሕሪኡ ዝመጽእ እንታይ እዩ? ጥሜት እዩ። ኣብ ውግእ ኩሉ ግዜ እንታይ ኣሎ? ጥሜት እዩ። ሕጂ ንርኣዮ፣ ንርኣዮ። ሕጂ ኣልዲ ኸድኩም ሲ ዘይቲ ቀልጢፍኩም ትረኽቡ ዶ? ኣይርከብን እዩ። ሓርጭ ንረክብ ኣለና? የለን። ሳልሰይቲ እንታይ ኣላ? በዓል ፓስታ፣ በዓል ገለመለ ንረኽቦ ኣለና? የለን። ተጀሚራ ሕጂ ከዓኒ ሓንቲ ዘይትግዛእ፣ ክልተ ዘይትግዛእ መጽያ ማለት እዩ። ስለምንታይ? መንግስቲ ኣብ ልዕሊ መንግስቲ፣ እተን መንግስታት ንሓድሕደን ይተሓጋገዛ ዝነበራ ሕጂ እንታይ ኮይነን? ተጻሊአን። በንዚን ከቢሩ፣ ዲዝል ከቢሩ፣ ኩሉ እንዳኸበረ፣ እንዳደየበ፣ እንዳደየበ፣ እንዳደየበ ኸይዱ። ዋጋ ካብ ዓቕሚ ንላዕሊ ድሕር ደኣ ደይቡ፣ ሰብ እንታይ ክገብር? ክገዝኦ ድገዝኦ ነገር ክስእን እዩ። ድሕር ደኣ ገንዘብ ደይብሉ። እንዳኸበረ ይኸይድ ኣሎ፣ እንዳጸልመተ ይኸይድ ኣሎ። ንሕና ናይ ዘመን እዚ ሰባት ኮይንና ኣለና። ኣብዚ ዘመን እዚ ድማ የሕዋተይ፣ ኣነ ንስኻትኩምን ድማ ክንኮኖ ዘለና፣ ንገብሮ ዘለና ነገር ድማ ኣሎ እዩ። ንሱ ኸዓ ብዛዕባ መንግስቲ ኣምላኽ ማለት እዩ። ኦኬ። ኣብ በቦትኡ ጥሜትን ፌራን ምንቅጥቃጥ ምድርን ክኸውን እዩ ኢሉ ማለት እዩ። ኣብዚ ብምንቅጥቃጥ ምድርን ብሱናሚ ወይ እዚ ነውፂ ናይ ተፈጥሮኣዊ ህልቀት ብኡ ገለ ዝሓዝክወን ነጥብታት ኣለዋ፣ ንዐን ከንብበን እየ እሞ። እዚአን ሰለስቲአን ኣብ በቦትኡ ጥሜትን ፌራን ኢሉ ምንቅጥቃጥ ምድርን። እዚኣተን ሰለስቲአን ክስዕባ እየን ማለት እዩ። ብድሕሪኡ ዝመጽእ ነጥብታት እዩ እዚ። እዚኣቶም ብድሕሪኡ ክመጽኡ እዮም። ክሳብ ሕጂ እዚ ነገራት እዚ ተፈጺሙ እዩ ኣብ ሰባት፣ ማለት ኣብዚ ዘመንና ጥሜት ነይሩ እዩ፣ ፌራ መጺኡ እዩ፣ ምንቅጥቃጥ ምድሪ ክኸውን እዩ ዝብሎ ዘሎ፣ ንሱ እውን ርእዩ እዩ ቅድሚ ሕጂ፣ ብሕጂ እውን ክኸውን እዩ፣ ክመጽእ እዩ። ኦኬ፣ ብፌራ ኣብዛ ሕጂ ዘለናያ ብኮሮና ጥራይ ማለት እዩ። ኮሮና ጥራይ ዝሓመሙ ሰባት 470 ሚልዮን ሰብ ሓሚሙ ማለት፣ ማለት ብሕማም ተለኺፉ። ካብኣቶም ዝሞቱ 6.07 ሚልዮን ከዓኒ ሰብ መይቱ ማለት እዩ። ኣብዘን 3 ዓመት ዘይኣኽላ ብኮሮና ጥራይ 6.07 ሰብ መይቱ። ብዙሕ እዩ። ብ1918 ክሳብ ኣፕሪል ማለት እዩ፣ 1920፣ ኣብ መንጎ 2 ዓመት ድማ ስፓኒሽ ግሪፐ ዝሞቱ ኸዓ 5 ሚልዮን ህዝቢ መይቱ። ቅድሚ 100 ዓመት ማለት እዩ ነይሩ እዚ። ቅድሚ 100 ዓመት፣ ድሕሪ 100 ዓመት ከዓ ኮሮና ከዓ መፅዩ ክንዲ ዝጠፍኡ ኣሎ ማለት እዩ። ሕጂ ሰብ ደህልቕ ዘሎ፣ ዘጥፍእ ዘሎ፣ ብሓፂር ግዜ ዘጥፍእ ዘሎ ማለት ውግእ ሓደ ካብኡ ብሓፂር ግዜ የጥፍእ። እዚ ፌራ ድማ ከምኡ ዓይነት ኣለዎ። ብሱናሚ፣ ሱናሚ ብምቅጥቃጥ መሬት ከዓኒ ኣብ ዝተፈላለየ ዓመታት ኩሉ ተዳሚሩ 280,865 ሰብ ከዓ ብናይ ሱናሚ፣ ብናይ ምቅጥቃጥ መሬት፣ ብናይ ተፈጥሮ ከዓ ከምዚ ከዓ ሓሊፉ ማለት እዩ። ስለዚ እንታይ ክብል ደልየ፣ እቲ ነይሩ እዩ ዝሓለፈ ኣሎ፣ ብሕጂ ዝመጽእ ከዓ ክኸውን እዩ ማለት እዩ። እቲ ክኸውን ዘለዎ ክኸውን እዩ፣ ምፍላጡ ጽቡቕ እዩ። ቁጽሪ 8፣ እዚ ኩሉ ግና ኢሉ፣ እዚ ኩሉ ግና መጀመርታ ቅልውላው እዩ። ቅልውላው። ሕጂ ብዛዕባ ቅልውላው፣ ምስኡ ከምቲ ንጥንስቲ ቅልውላው ድሕዛ ኢሉ ኣሎ። ቆልዑት ክትወልዳ ከለኽን እንታይ ዓይነት ቅልውላው ይሕዘክን ካብ ሰብኡት ንላዕሊ ደቂ ኣንስትዮ ትፈልጥኦ ማለት እዩ። ስለዚ ቅልውላው እዚ ቅልውልውልውልው ደብል፣ በቃ ከምዚ ኣጨናንቕ ዘብለካ ነገር እዩ። ብዝረኣኻዮ መጠን፣ ዜና ብዝሰማዕካዮ መጠን እንታይ ደጨናንቕ፣ ቅልውላው ጥራይ ኢና ንሰምዕ ዘለና። ሕጂ ምፍላጡ ጽቡቕ እዩ። ቅልውላው ኢና ዘለና፣ ኣብ ናይ ቅልውላው ዘመን ኢና ዘለና፣ ንቕሎ ኢና ዘለና ማለት እዩ። ጳውሎስ እንታይ ኢሉ ኣሎ? ሃረርታ ኩሉ ፍጥረት ንምግላጽ ደቂ ኣምላኽ እንታይ ይገብር ኣሎ? ይጽበ ኣሎ። ሕጂ ስለምንታይ ድቕሎ ድኾነ ድሕር ዳሪና ክመውት ስለ ዘይደሊ፣ ኣካላትና ክመውት ኣይደልን፣ ስጋና ክመውት ኣይደልን እዩ። ኩሎም እንስሳታት ክሞቱ ኣይደልን እዮም። ኩሉ ፍጥረት ንረኣዮ ክመውት ክትሓዝ ከሎሲ ዓዕ ድብል፣ ብዕራይ ዓዕ ብል፣ በጊዕ፣ ገለ ፍጥረት ኩላተን ነናተን ዝኾነ በባህርየን ትገልጾ እየን። ኣይመውትን እየ፣ ክመውት ኣይደልን እየ፣ ኣነ ክነብር እየ ደለኒ፣ ግደፈኒ እዩ እቲ ቋንቋ። ግደፈኒ፣ ክነብር ኣንብረኒ፣ ግደፈኒ እያ ትብል ዘላ ማለት እዩ። ኣይትብላዓኒ እያ ትብል ዘላ። ንሕና ከዓ በላዕቲ እንዲና፣ ሕንቕ ኣቢልና፣ ሕርድ ኣቢልና፣ ሓመድ ኣኽስን ኣቢልና፣ ሓመደን ንላዕሊ ንገብረን። ኣይ፣ እዋይ። እንታይ ድሕር ዳልና ክነብር እዩ ዘድሊ። ኣካላትና እንታይ ክኣርግ ኣይደልን እዩ። ክንኣርግ ኣይደልን እዩ። ማለት ሲ፣ ኩላትና ሕጂ ድሕር ዳኣሪናዮ፣ ገለገሌና ማለት እየ። ገለገሌና ሲ፣ ነዛ ብርሒ ሲ፣ ተቓሊሰ እየ ጨጉሪ ከውፅእ፣ ደይገበርኮ፣ ደይፈሓርኮ፣ ደይፋሕፋሕኮ የለን። ስለምንታይ? ኣይደለኹን። ኣይቅበሎን እዩ፣ ስጋና ኣይቅበሎን እዩ። ድሕር ሸይብና እንታይ ንገብር? ሕብሪ ንገብረላ። እንታይ ኮንኩም እንዳ? ኣይ፣ ንእሽቶ እየ ዘለኹ፣ በቃ፣ ገና፣ ገና እየ ዘለኹ፣ ክኣርግ ኣይደልን እየ። እዚኣ እያ እታ ቋንቋ፣ ካልእ ወላ ሓንቲ ቋንቋ የብላን። ኣነ ቆልዓ ኣይኮንኩን፣ ኣነ ኣረጊት ኣይኮንኩን እምበር፣ ኣረጊት ኣይኮንኩን፣ ኣነ ቆልዓ እየ ዘለኹ። ኣነ ክበርሕ ኣይደልን እየ። ገሊኦም ከዓ ሰብኡት ኮይኖም ከዓ ባሩኳ ዝገብሩ ኣለዉ። ኣለዉ ዝገብሩ። ኣይደልይዎን፣ ኣይንቕበሎን፣ በቃ፣ ኣይንቕበሎን። እርጋን ዝበሃል ስጋና ክቕበሎ ኣይደልን እዩ። ሞት ኣይኮነን ሲ እየ ዝብለኩም ዘለኹ። ንበዓል እርጋን እውን ሲ ኣይቅበሎን እዩ፣ ንዕቤት ኣይቅበሎን እዩ። ሓደ መሳርሕቲ እንታይ ኢሉኒ፣ ስብሓት፣ ሕጂ ንስኻ ሲ ማሲ ዓቢ ኢኻ፣ ወዲ 50 ኾንካ ኢኻ፣ ከምዚ ማለት ሲ ገለ ክብሎ እንዲዮ። ኣኻ ዘለኻ ኢለዮ። ዋ፣ 25 ክትብል ኢኻ ኢለዮ። ምክንያቱ እቲ ውሽጥና ሲ፣ ፓስተር ጎይታ ባርክ ሓደ ግዜ ተምሃርካያ ትምህርቲ ኣላ። መንፈስ ኣይኣርግን እዩ። መንፈስ ኣይኣርግን እዩ። ኣብቲ ውሽጥና ደይኣርግ ሓይሊ ኣለና፣ ደይኣርግ መንፈስ ኣለና። ሃሌሉያ፣ ክብሪ ንኣምላኽ ይኹን። ኣይንኣርግና፣ መንፈስና ኣይኣርግን እዩ። ስለ ዝኾነ መንፈስና ንስጋና እውን እንታይ ድብሎ? ኣጆኻ እዩ ድብሎ ማለት እዩ። ክነብር እዩ ዝደልዮ። ስለዚ እንታይ ኢና? ክንመውት ኣይንደልን ኢና፣ ክንሓምም ኣይንደልን ኢና፣ እንታይ ደኣ ንደሊ? ክንልወጥ። ሕጂ ሃረርታ ኩሉ ፍጥረት ሲ ምግላጽ ክብል ከሎ ኮኒ፣ እቲ ምግላጽ ድሕር ደኣ መጺኡስ ቅይር እዩ። ዘይመውት፣ ዘይሓልፍ፣ ደይተሓዝ፣ ንዘለኣለም ዝነብር ስጋ፣ ሰማያዊ ስጋ ክንለብስ እዩ ዝደሊ፣ ክነብር ይደሊ ማለት እዩ። ኩሎም ኣእዋም ብምልኦም በቃ ድዋዛወዙ ኩላቶም ክነብሩ እዮም ዝደልዩ። ህይወት ዘለዎ ኩሉ ክነብር እዩ ዝደሊ። ስለዚ፣ እንታይ ኣምፅኣታ? ቅልውላው። ቅልውላው እዩ በቃ። ንቅልውላው ምፍላጡ ፅቡቕ እዩ ማለት እዩ። ቃንዛ እዩ። እዎ፣ ልክዕ ቃንዛ እዩ። ሕጂ እንታይ እዩ? ንቕንዞ ኢና ዘለና ማለት እዩ። ኩሉ ፍጥረት ይቕንዞ። ንሕና ውሉድ ኣምላኽ ስለ ዝኾንና፣ ባህ ኢልና ምግላጽ ክርስቶስ እዩ። በቃ፣ ዋላ ሕጂ እውን እንተኾነ ተድወስደኒ ኢና ንብል ንሕና። በቃ፣ ተዝኸይድ፣ እንታይ ክተርፈኒ ኣብዚ ዓለም እዚ? እንታይ እዩ ስራሕ ኣለና፣ ክንገብሮ ዘለና ነገር፣ ዝተዋህበና ኣሳይንመንት ከይገበርና ከይንሓልፍ ደኣሉ ዘጉህየካ እምበረይ፣ ተኸድና፣ ዋ፣ ደስ ዝብል እምበረይ። እሺ። ክኸውን ማለት እዩ። ሽዑ ኢሉ ንመከራ ኣሕሊፎም ክህብኹም፣ ክቐትልኹም እውን እዮም። ሕጂ እዚ ብዛዕባ እቲ ኣብ ምጽኣት ክርስቶስ ወይ ከዓ ንመወዳእታ ዓለም ዝኸውን ነገራት ንበዓል ንሃዋርያሲ ሓሊፎሞ ዶ እዚ መገዲ እዚ ሕዳኒ ሓሊፎሞ። ማሲ ተንኪፍዎም እዩ። ግብረ ሃዋርያት ኢና ነጽንዕ ዘለና። ህይወቶም ኩሉ ኣብኡ ንሪኦ ኢና ዘለና። በየናይ መንገዲ ከም ዝሓለፉ ንሪኦም ኢና ዘለና። ብሓቂ ሓሊፎም እዮም። ምእንቲ ስም ክርስቶስ ተሰይፎም እዮም። ምእንቲ ስም ክርስቶስ መከራ ሓልፉ። ባህ እንዳበሎም። በቃ ስለዚ ስም እዚ መከራ ክንጸግብሲ በቃ ይግባኣና እዩ እንዳበሉ፣ በቃ ይግባኣና እዩ እንዳበሉ። ብመከራ ክንሓልፍ ይግባኣና እዩ። ሞት እንተኾነ እኳ ይምጻእ እንዳበሉ በዓል ጳውሎስ ማለት እዩ። ያ? በዓል ጳውሎስ ሞት እንተኾነ እኳ፣ መከራ እንተኾነ እኳ፣ ማእሰርቲ እንተኾነ እኳ ድሉዋት ኢና እዮም። ናባና ዶ ክንመጽእ? ናባና ክንመጽእ እሞ ንሕና ማለት መከራ ኣይኮነን፣ ንእሽተይ እያ በቃ ትጎድኣና። ንእሽተይ ሓሳብ ናይ ብቓል ንእሽተይ ተጎዲእና ግና እንታይ ንኸውን? ዋ፣ መከራ መሊስና በቃ መከራ ነጸጎ ነቲ ሰብ ማለት እዩ። ኣይኮነን። ሎም ግን ብዝተቐየረ ይምጻእ መከራ። ኣሜን። እወኒ። እንግድዓና እንታይ ክንገብርና? ከነስፍሕ ኢና። ሕቖና እንታይ ክንገብሮ ኢና? ከነስፍሖ ኢና። ልብኻ ኣስፍሓዮ። እንግድዓኻ ኣስፍሓዮ። ሕቖኺ ኣስፍሕዮ። ኣጆኻ። ክህቡ እዮም፣ ማስዩ ኣሕሊፎም ክህቡ ክቐትልኹም እዮም። እዚኣቶም ሕጂ እቶም ከምኡ ዝገብሩ ንመከራ ዘሕልፉ ማለት እዩ። ብዛዕባ ስመይ ከኣ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም ማለት። ሕጂ ብሓቂ ድሕሪ ዳሪናዮ ስም የሱስ ዝጽውዕ ዘበለሲ ማለት ብሃይማኖት ምስ ብሃይማኖት ድሕሪ መጺኻዮ በቃ የኽብረካ እዩ። የሱስ ድሕሪ ዳልካ ግና ሽዑ እቲ ገጽ እንዳረኣኻዮ ሽዑ ዝቕየር። ሕጂ ኸኣ ኣምጺእዎ እዚ ሽም እዚ ደይገድፈና እዩ እዮም ዝብሉኻ ማለት እዩ። ይረኣይ ኣብቲ ገጽ ይንበብ፣ ይንበብ ኣብቲ ገጽ ይንበብ። ዒቕ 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 ይብሎም ማለት እዩ። ቃል ኣምላኽ ክሰምዑ ከለዉ ዓቕሎም ጸቦም። ስለዚ ኣብ ኩሉ እንታይ ይኸውን? ጽሉኣት። እታ ሽም እቲኣ ክትለዓልሲ ኣይደልይዋን እዮም ማለት እዩ። ስለዚ ናይ የሱስ ክርስቶስ ስምሲ ዓለም ኣይትፈትዋን እያ። ንየሱስ ክርስቶስ ድሕር ዳኣ ዘይፈትዎም ከኣኒ ንዓና ነቶም ናይ ክርስቶስ ዘበልና ከኣኒ ዓለም እንታይ ትገብረና? ኣይትፈትወና። ፈቲና፣ ጸሊና፣ ድሕር ዳኣ ነጊርና ኣብ ጽልኢ ክንጽላእ ምዃንና፣ ክንስደድ ምዃንና፣ ብመከራ ክንሓልፍ ምዃንና ክንፈልጥ ኣለና። በቃ ከማይ ክርስትና ከምዚኣ እያ። ሕጂ ከምዚ መዓር መዓር ኣይኮነን፣ ከምዚ ኣሰይ ኣሰይ ገለ ጥራይ ኣይኮነን። እዋ በቃ ከምዚ ገለ ዓይነት ከም ኣሐጉሰኒ እስከ ገለ ገለ ኣይኮነን። በቃ ክርስትና ከምኡ ኣይኮነን። ባዕሉ እቲ መንፈስ ኣምላኽ ዘሐጉስ መንፈስ እንድዩ። ብመከራ ክንሓልፍ ከለና እኮ እንዳተሓጎስና የሐጉሰካ እኳ እዩ። ብስም የሱስ ክርስቶስ መከራ ክትሓልፍ ከለኻስ ትሕጎስ ኢኻ እኮ። ስለ ሓቂ ክትሓልፍ ከለኻ፣ ጽድቂ ጠጠው ትብል ከለኻ ዘለካ ሓጎስ፣ ኣነ ብእውነት ኣብ ህይወተይ ዘሐጉሰኒ ነገር ኣብ ጽድቂ ድሕር ጠጠው ኢለ ብጣዕሚ የሐጉሰኒ። በቃ ማለት ወላ ኣብ ዘመናት፣ ኣብ ዘመንና ሲ ወላ ሓጻር ኣብ ሓደ ዘመን ሲ ብጽድቂ ኖ እዚኣ ጽድቂ እያ ኢልካ ጠጠው ትብል እሞ ምስ ኮነት ነገር ሲ የሐጉሰካ። ጽድቂ ዝገብሩ ዝጸምኡ ብፁዓን እዮም። እንሻላ ሕጂ ብዛዕባ እታ ጽድቂ ከኣኒ ብፁዓን እዮም ከኣ ርኢና ነርና። እንታይ እያ? ኣምላኽ ዝሕጎሶ ሓጎስ ምሕጓስ ማለት እዩ። ብፁዕ ማለት ብፁዕ እታ እግዚኣብሔር ኣብ ሰማይ ዝሕጎሳ ሓጎስ ልክዕ ንሕጎሳ ሰብ ንፈትን እሞ ጽድቂ ንግበር እሞ እቲ ሓጎስ ሽዑ ክስምዓና እዩ። ጠጠው ንበል ኣብ ጽድቂ። ወይ ንሓደ ሰብ ገኒሕኻዮ ብጽድቂ ጠጠው ኢልካ ኣብዝን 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 ተጋጊኻ እዝን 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 ከምዚ ይኮነን እወ ተጋጊ ያ ኢሉ ምስ ተመልሰስ ኣብ ውሽጥኻ እንታይ ይስምዓካ? ሓጎስ፣ ሓጎስ ይስምዓና። ሓቂ? እወ፣ የሐጉሰና እዩ። ሓቂ ኣይኮነን ድዩ? ብሓደ ድልና? እ? እወ፣ ያ። ኦኬ። እኒኦም ብዛዕባ ስመይ ከኣ ኣብ ብዙሓት ጽሉኣት ክትኮኑ ኢኹም። ስለዚ ዓለም ተጸላእትና እንተሰጎጎትና ጽልኢ እንተረኣዩና ሲ ኣይንደነቕ ማለት ክሳይ ኣይንኹን። ጽሑፍ እዩ ክፍጸም እዩ ናይ ግድን። ያ? እሺ፣ ኣምላኽ ይመስገን። ኦኬ። እዚ ኩሉ መከራ፣ እዚ ኩሉ ነገራት ምስ መጸ ድማ መከራ ስለ ዝበዝሐ ድማ ሕጂ ንርኣዮ። ሽዑ ብዙሓት ክዕንቀፉ እዮም። ሕጂ እቶም ዝዕንቀፉ መን እዮም? ንሓድሕዶም ኣሕሊፎም ክወሃሃቡ፣ ንሓድሕዶም ክጸላሉ እዮም ዝብል ዘሎ መን እዮም? እሞ መከራ ስለ ዝበዝሐ ምዕንቃፍ ኣሎ ድዩ ማለት እዩ? እወ ኣሎ። ኣብኣ ከላ ኣርባዕተ ነጥቢ ምዕንቃፍ ኣሎ። ሰብ ካብ ዓቕሞም ላዕሊ፣ መከራ ካብ ዓቕሞም ላዕሊ ይኾኖም። ስደት ካብ ዓቕሞም ላዕሊ ምስ ኮኖም፣ ቤት ማእሰርቲ መከራ ምስ ጸገቡ፣ ምስ ተጨነቑ፣ ማህረምቲ ምስ በዝሖም ወይ ገለ ብዝተፈላለየ መገዲ ክሓልፉ ከለዉ እንታይ ክመጽእ ይኽእል እዩ? ክዕንቀፉ። ምዕንቃፍ ማለት እንዳኸድካ ከለኻስ እንታይ ትኸውን ማለት እዩ? ዓንቂፍካ ትወድቕ፣ ምሽ? ሓቀይ? ይዕንቀፉ። ብትግርኛ ይዕንቀፉ ተባሂላ ኣላ። ብኻልእ ቋንቋ እንታይ ትበሃል ኣይፈለጥን እየ፣ ግን ምዕንቃፍ ማለት ካብቲ ዝሓሰብካዮ ክሳይ ምዃን ምምላስ ማለት እዩ። እቲ ዝኸዶ ዝነበርካ መገዲ፣ እቲ ዝኽየድ ዝነበረ ጽቡቕ ጉዕዞ ንዕኡስ መከራ ምስ በዝሐስ እሞ ትፍትሓላ ኢልካ ትምለስ ማለት እዩ። እዚኣ ካላስ በቃ ገዲፈያ ኣለኹ እዛ መገዲ እዚኣ። ያው ክሕደት እዩ ማለት እዩ። ንክርስቶስ ይኽሕድዎ። እግዚኣብሔር ይርድኣና። ከምዚ ክንብል ከለና ንኻልኦት ኣይነማዕዱ ማለት ሲ፣ ኣነ እየ ክንብል፣ ኣነ ሲ ኣብዚ ከምዚ ኩነታት ሲ ከመይ ክኸውን እየ ኣነ ኢና ሕጂ ክንብል ዘለና። ኣማዕዲና ንሪኦ ንኻልእ ሰብ የብልና፣ ንሓደ ይንፈርድ፣ ንሓደ ይንፈርድ። ነዛ ርእሰይ ኣነ ሲ ኣብዚ ዘመን እዚ እንተ ደኣ ኮይነ ሲ ከመይ ክኸውን እየ? በቃ ደው ክብል ድየ ኣይብልን እየ። ደተኣማማሲ ኣይመክሕን እኳ እዩ። ምክንያቱ ጴጥሮስ እውን ባዕሉ ኢሉ፣ ኣነ ኢሉ፣ ኣይክሕደካን እየ ጎይታ ኢሉ፣ ኣይክሕደካን እየ፣ ኣነ እዚኦም እንኳ ተኸሓዱኻ ኢሉ። ደይበሃል? ደይተዛረቡ ንሳቶም? የእትዉ ኣቢሎም፣ ዋታ ስቕ በል። ስቕ በል፣ ተሰተር እኳ፣ ተሰተር፣ ስቕ በል። ኖ፣ ኖ፣ ተኻፍል ዘለኻ ግን መለ። በል፣ ክትክሕደኒ ኢኻ ኢልዎ። ደርሆ ከይነቆስ ሰለስተ ሰዓት ክትክሕደኒ ኢኻ ኢልዎ። ብድሕሪኣ ግን ኣይተዛረበን። እታ ሰዓት ይጽበያ ነይሩ። እታ ሰዓት ናይቲ ደርሆ ምንቃው ይጽበ ነይሩ ማለት እዩ። እታ ደርሆ ነቆ ኸዓ መጽያ። ብሰዓቱ ኸዓ ደርሆ ኸዓ ነቂዩ። እሱ ኸዓ ስርሑ ስለ ዝኾነ ምንቃው ገለ፣ ደሓን ንጴጥሮስ ከይረክሶ ገለ ኢሉ ሲ፣ ካልኣይ ንቁን እየ ገለ በለ ሲ ኣይበለን። ሰዓቱ ስለ ዝኾነ፣ ግዜኡ ስለ ዝኾነ፣ ባህሪኡ ስለ ዝኾነ፣ ኣብታ ሰዓት እያ ክንቁ ስለ ዘለዎ ነቂዩ። ጴጥሮስ ከዓ ተበራቢሩ። ጴጥሮስ ጥዑም ግን በኻዪ ስለ ዝኾነ ግን ከይዱ ግን በኺ፣ ኤይ፣ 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 ጎይታየ፣ በቃ ምሕረት ግበረለይ፣ ኤይ፣ ኤይ፣ ኢሉ በኺ፣ በኺ። ከም ናይ ጴጥሮስ ልቢ ይሃበና፣ በኸይቲ ንኹን። ንስሓ ዕድል ረኺቡ፣ በቃ ምሕረት ከዓ ረኺቡ ማለት እዩ። ጎይታ ምስ ተንስአ ከዓኒ ናብ በዓል ጴጥሮስ ጸውዑለይ ኢሉ። ሓቀይ? መጀመርታ ተጸውዐ መን እዩ? ጴጥሮስ እዩ። ልቡ ስለ ዝተመልሰ እዩ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ክዕንቀፉ፣ ንሓድሕዶም ኣሕሊፎም ክወሃሃቡ፣ ንሓድሕዶም እውን ክጸላልኡ እዮም። ሕጂ ኣማዕዲና ኣይንርኣይ፣ ናተይ ግዜ ጥራይ ኣይንርኣይ። ኣብዚ ዘመን እዚ እውን ክንሪኦ ክንክእል ኣለና። ብኸመይ ንመላለስ ኣለና እውን ክንሪኦ ክንክእል ኣለና። ንሕና እውን ሰባት ክጸላልኡ እዮም፣ ካብ ውሽጦም ክጸላልኡ እዮም፣ ንሓድሕዶም ኣሕሊፎም ክወሃሃቡ እዮም። ነቲ ማዕዶ ጥራይ ዘይኮናስኒ ኣባና እውን ንሓድሕድና እውን ኣብዚ እውን እንዳረኣናዮ ከመይ ኣለኹ? ልበይ ከመይ ኣሎ? ብጽልኢ ከመይ ኣሎ ውሽጠይ? ሰብዚ ይጸልእ ድየ? ብሓቂ ፍጹም ጽልኢ ጸሊአ ኣለኹ ዶ? ኣሚን ሄድ። ኣብ ፍጹም ጽልኢ ኣለኹ ድየ? ልብና ምፍታሽ ጽቡቕ እዩ ኣሕዋተይ። ኦኬ። ሲሪየስ እንድዩ? እቲ ቃል ኣምላኽ እንድዩ? ኣበይ ኣለኹም? ልብና ክንፍትሻ ክንክእል ኣለና። ማንም ንማንም ልቢ ሰብ ክፈርዶ ዝኽእል ሲ ይኾነ። ንልቢ ሰብ ዝፈልጦ መን እዩ? ኣምላኽ ጥራይ እዩ። ስለ ዝኾነ ኣነ ከመይ እየ? በቃ ነዛ ርእስኻ ኣብ ጽልኢ ኣለኹ ድየ ኣለኹ? የሕሊፈስ ወሃብ ኣለኹ ድየ ኣለኹ? ክሪኦ ከለኹ ንሓወይሲ ብፍቕሪ ድየ ጥምቶ ዘለኹስ ብጽልኢ? እቲ ንሓዉ ዝጸልእ ኸዓ እንታይ ኢልዎ ቃል እግዚኣብሔር? ቀታሊ ነፍሲ ኢልዎ ማለት እዩ። ስለዚ ጸሊእኻሲ ሰላም ኣለኹ እንዳበልካሲ ቤላ በቃ ክኸየድ ይከኣል እዩ፣ ክግልገል ይከኣል እዩ፣ ክዝመር ይከኣል እዩ፣ ዋትኤቨር ክስበኽ ይከኣል እዩ፣ ኩሉ ክግበር ይከኣል እዩ። ኣብ ውሽጥናሲ ጽልኢ ከሎ በቃ ቅትለት ከሎሲ ክግበር ይከኣል እዩ ማለት እዩ። ሕጂ ንዓና ዝርዳእና ማለት ኩሉ ኣብ ከማዕድና ከይንርኢ ንሓድሕድና ኣነ ልበይ ክፍትሽ ከለኹ ማለት እዩ። ሓወይስ ኣብ ልበይ ክሳዕ ክንደይ ሰፈር እዩ ዘለዎ? ኣባይ ዘለዎ ኣብ ልበይ ዘሎ ፍቕሪ ብዛዕባኡ ሲ ክሳዕ ክንደይ እዩ? ፈላልየ ድየ ዘፍቅር? ያ ናይ ልቢ ልቢ ተዕልሎ ሰብ ናይ ገዛእ ርእስኻ ክህልወካ ይኽእል እዩ። ኣብ ፍቕሪ መጺኻ ግን ሓደ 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 ፍቕሪ በቃ ብብሉጽ ንኽስቶ ዘፍቅሮ ዝበሃል ደይብላ። ኣምላኽ ንዓለም እንታይ ግበራ? ኣፍቀራ። ፈልዩ ሰብ ፈልዩ ድዩ? ኣብ ወዱ ግን ፈሊሉ እንታይ ኢሉ? እቲ ኣዝየ ዝፈትዎ ፍቁር ወደይ ኢልዎ። ንዕኡ እንታይ ግበሩ? ስምዕዎ። ንዕኡ ዝሰምዕሲ ንክርስቶስ ይመስል እዩ ማለት እዩ። እግዚኣብሔር ይመስገን። ስለዚ ኣብቲ ግዜ እቲ ከዓ ልክዕ ከምኡ ክኸውን እዩ። ኦኬ። ብዙሓት ነቢያት ሓሶት ክትንስኡ ንብዙሓት እውን ከስሕቱ እዮም ኢሉ ምስታ ኣብ ቁፅሪ 5 ዘላ ምድግጋም ከይትኸውን እቲ ሓሳባ ሓደ ዓይነት ስለ ዝኾነ ማለት እዩ። ግን በብዘመኑ ማለት እዩ። እቲ ሓደ እዚ ቅድሚ እዚ ውግእን ገለ ዝኸውን ዘመን፣ ብድሕሪኡ ዝመፅእ እውን ዘመን ድሕር ዳ ሰሪዕናዮ በቲ ምስራዕ ድሕር ዳ ኮይኑ ድሕሪኡ እንዳበለ ስለ ዝዛረብ ዘሎ ድማ ከምኡ ኻ ክትስ እዩ። ምልላይ ፅቡቕ እዩ። ምልላይ ፅቡቕ እዩ ኣሕዋተይ። ንቓል ኣምላኽ ዝመስል ኣካይዳ ዝኸይድ ኣገልግሎት ርኢና ንዕኡ ክንስዕብ ክንክእል ኣለና። ብፅሩይ ቃል ኣምላኽ ዝሰብኩ ዝምህሩ ሰባት ክንከታተሎም ክንስዕቦም ክንክእል ኣለና። ንሕና ከዓኒ ኣብ ቤትና ኣብዛን ሓድና መኣዲ ንማቐላ ዘለና ንካፈሎ ዘለና ድማ ኣፅሪና ክንሰምዕ ኣፅሪና ከዓ ክንርድኦ ኣብኡ ከዓ ደው ክንብል ክርስቶስ ክመፅእ ከሎ ከም ቃሉ ኮይንና መታን ክንርከብ ማለት እዩ። ዓመፃ ስለ ዝበዝሕ ድማ ናይ ብዙሓት ፍቕሪ ክትዝሕል እያ። ሕጂ ሓደ እቲ መከራ እቲ ሽግር ንሰባት ክገብሮም እዩ፣ ክዕንቀፉ እዮም፣ ንሓድሕዶም ከዓ ኣሕሊፎም ክወሃቡ እዮም ኢሉ። ዓመፃ ስለ ዝበዝሐ ከዓኒ ብዙሕ ዓመፃ ክመፅእ እዩ። ኣብ በዝሒ ዓመፃ ከዓ እንታይ ኣሎ ማለት እዩ? ፍቕሪ ትዝሕል። በቃ ፍቕርኻ ትዝሕል፣ ፍቕሪ ይውዳእ። ካብዚ ከዓ እግዚኣብሔር ይሰውረና። ብዘይ ፍቕሪ ሓንቲ ክንገብር ኣይንኽእል ኢና። ፍቕሪ ብዙሓት ትብል ዘላ ናይ ክርስትያናት ፍቕሪ እያ። እታ ቀዳመይቲ ፍቕሪ ንኣምላኽን ንሰብን ዝነበረትና ፍቕሪ እሳ ክትጠፍእ የብላን። ኣዝዩ ኣገዳሲ ነገር እዩ። ንኣምላኽ ዘለና ፍቕሪ፣ ንኣሕዋት ዘለና ፍቕሪ ክንሕልዎ ይግባኣና እዩ። ምኽንያቱ ኣብቲ ዓመፃ ዝበዝሖ ግዜ እንታይ ክኸውን እዩ? ፍቕሪ ክትዝሕል እያ። ኣባይ ዘላ ፍቕሪ ከይትዝሕል ክሕልዋ ኣለኒ። ኣባይ ደሎ ናብ መወዳእታ ገጹ ክኸይድ ከሎ እቲ ክሳዕ መወዳእታ ዝዕገስ ግና ኪድሕን እዩ። ስለዚ ትዕግስቲ ይበሃል። ብኣምሓርኛ እያ ነይራ ምስለኒ፣ ዋላ ብትግርኛ ዋላ ኣላ። ትዕግስቲ መራራና ፍሬዋ ግን ጣፋጭ ነው ይበሃል። ሕጂ ትዕግስቲ መራር እያ፣ ፍሬኣ ግን እንታይ እዩ? ጥዑም እዩ፣ ምቁር እዩ ማለት እዩ። ስለዚ ብትዕግስቲ ክንሓልፍ ከለና፣ ነገራት ኩሉ ተዓጊስና ክንሓልፍ ከለና፣ ደሓን ይሕለፍ፣ ደሓን ይሕለፍ፣ ደሓን ይሕለፍ። ያ ሓደ ሓደ ግዜ እኮ ብዝሒ መከራ፣ ብዝሒ መከራ ወይ ድኾነ ይኹን ማሲ ኣባኺ፣ ኣባኻ፣ ኣባይ ኣደራዕ ዝኾነ ዘረባታት ይምፃእ። ዋ ብዛዕባኻ ብዙሕ ነገር ይዘረብ። ደሓን ይሕለፍ፣ ደሓን ይሕለፍ፣ ይኺድ እንዳበልና ክንከይድ ከለና ፍሪኡ እንታይ ክነግረኩም? ምቁር እዩ፣ ጥዑም እዩ። ትዕግስቲ ምሕላፍ ኣዝዩ ፅቡቅ እዩ። ትዕግስቲ ኣዝያ ኣገዳሲ ማለት። ስለዚ እንድሕር ዳ ተዓጊስና እዩ፣ ብትዕግስቲ ክንሓልፍ ከለና ከዓ መወዳእታና ምድሓን እዩ ዝኸውን ይብል ኣሎ። ኣብ መወዳእታ ኢሉ ሽዑ እዚ ወንጌል መንግስቲ ኣምላኽ ከዓ ምስክር ኩሎም ኣሕዛብ ኣብ ብዘላ ዓለም ክስበኽ እዩ፣ ሽዑ መወዳእታ ክኸውን እዩ። ሰለስተ ግዜ ሽዑ ኣለዋ። እቲ ሓንቲ ሽዑ መከራ ምስ በዝሐ ንመከራ ኣሕሊፎም ክህቡ ኮይኖም ኢሉ ኣብቲ ቅልውላው ግዜ ሽዑ ብዙሓት ክዕንቀፉ እዮም ኢሉ፣ እንደገና ሽዑ መወዳእታ ይመጽእ ኢሉ። ስለዚ ወንጌል መንግስቲ ኣምላኽ ከዓ ንምስክር ኩሎም ኣሕዛብ ኣብ ብዘላ ዓለም እንታይ ክግበር እዩ? ክስበኽ እዩ። ንምንታይ እዩ ዝስበኽ? ብዘላ ዓለም ኩላ ቃል ኣምላኽ ክትሰምዕ ኣለዋ። ንምንታይ ኩሉ ክሰምዕ ኣለዎ ድሕር ዳልና ድማ ሓደ ኣምላኽ ኩሉ ሰብ እንታይ ክኸውን እዩ ዝደሊ? ክድሕን እስከ ንበል። እወ ንክድሕን እዩ፣ ክድሕን እዩ ዝደሊ ኣምላኽ። ሰብ ዘበለ እንታይ ክኸውን? ክድሕን። ሓደ ሓደ ግዜ ሰባት እምበር ዶ ክድሕኑ እዮም ሻለኩም? ሕጂ ህልቀት ዝገብሩ፣ ጥፍኣት ዝገብሩ፣ ብዙሕ ውግእ ዘምፅኡ፣ ሰባት ዘጥፍኡ፣ ከምዚ ዝገብሩ ሲ ኣይድሕኑን እዮም እዚኣቶም። በቃ እዚኣቶም ሰይጣውንቲ እዮም ንብሎም፣ እዚኦም ከምዚኦም ንብሎም ክንመለ። ኣምላኽ ክሳዕ እዛ ሰዓት እዚኣ ዕድል ዝህቦም ዘሎ ግን ንምንታይ ድሕር ዳልና? ንክድሕኑ እዮም። መን ይፈልጥ? እዞም ሰባት እዚኣቶም ድሒኖም ሲ ወንጌላውያን ክኾኑ ይኽእሉ። መን ደፈልጥ እዩ? ወላ ሓደ ዝፈልጥ የለን። ንፅሊ ንሓቂ እግዚኣብሔር ለውጦም ምሽ ንብል ኢና፣ ክልወጡ ይኽእሉ እዮም። እወኒ። እምበኣር ንፍርዲ መታን ክጥዕሞ ኣምላኽ ሲ ኣሉ ትበሃለላ ኩነታት ከም ደይ ትመፅእ ገይሩ ወንጌል ሰባት ኩሎም ሰምዑ። ንፍርዲ ሽዑ ክርስቶስ ኣይተቐበልካን ኣይሰማዕኹን ከይበሃል ሲ ኖ ሰሚዕኻ እምበር ሰብከካ ዶ ይነበረን ትነግረክ ዶ ይነበረት ግን መሓዛኺ ምሽ ትነግረክ ነይራ። ሕጂ የሱስ ከኣ ከምዚ ክሳይ ኣይኮነ፣ ፍቕሪ እንድዩ። ኪድ እንዶ ዝነግረክ ነይረ ኣይብልን እዩ። ነግረክ ነይራ እንድያ። እንታይ ደኣ ከይሰማዕኽያ? እቲ ሓቂ እዚ እንድዩ። እሱ እዩ ተጋሂዱ እኮ። ኣነ እኮ የሱስ ኣብዚ መንግስተይ ማእተኺ ነርኪ። ሕጂ ግን ኣይኮነን በቃ። እታ ማዕጾ ትዕጾ። ይጥዕሞ ክፈርድ እግዚኣብሔር። ክሳዕ መወዳእታ። መወዳእታ ዝኸውን እዚ እዩ። ምልክት ኩሉ ብምንታይ ክፍለጥ ማለት እዩ? ወንጌል ኣብ ኩሉ ገዛ ክበጽሕ እዩ። ሕጂ ወንጌል ተወዲኡ ድዩ? ተነጊሩ? ኩሉ ሰብ ወንጌል ሰሚዑ? ኣይመስለንን። ያ? ስለዚ ኣምላኽ ንፍርዲ ክጥዕም ከኣ እንታይ ገይርዎ ማለት እዩ? ንወዲ ሰብ ሃሰስ ኢሎም እንተረኽብዎ ዕድል ዝህብ ኣምላኽ እዩ። ሃሰስ ኢሉ ሰብ ክረኽቦ ይደሊ ማለት እዩ። ኦኬ። ካብ 42 ዘላ ሓሳብ ንዓን ክንሪአን እሞ ብኡ ክንውድእ ኢና። ስለዚ ኢሉ ማለት እዩ ተዛሪቡ ኣሎ። ሕጂ ተኸታቲልና ድሕር ደኣ ገዛ ከድና ድሕር ኣንቢብናዮ ኣብኡ ክስታይ ኣለዉ፣ ዝተዘርዘሩ ነገራት ኣለዉ። ዝተዘርዘሩ ነገራት ኣለዉ። እዚኦም ምናልባት ኣብ መንጎ እዚ ክንሪኦ ዝጸናሕና ክኾኑ ይኽእሉ፣ ብድሕሪኡ ክኾኑ ይኽእሉ። እሱ ዓቢ ትንተና ዘድልዮ፣ ዓቢ ትምህርቲ ዘድልዮ ስለ ዝኾነ ኣብኡ ኣይንኣቱን ኢና። ብዙሕ መጽናዕቲ ዘድልዮ ኮይኑ እዩ ዝስምዓኒ። ከምኡ እዩ ኸኣ። ግን ስለናኸ እንታይ እሞ ክንከውን ኣለና ንሕና ኸኣ? ስለዚ ጎይታኹም ኢለና፣ በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ እንታይ ግበሩ? ንቕሑ ይብለ ማለት እዩ። ምንቃሕ እንታይ ማለት እዩ? ያ፣ ያ፣ ኣንተወይ እኮ ጊዱ ሓፍትና እሱ እያ ትዛረብ ነይራ። እቲ መልእኽቲ እሱ እዩ ነይሩ፣ ንንቃሕ ንቕረብ ናብ እግዚኣብሄር እዩ ነይሩ እቲ መልእኽቲ። ማለትሲ እግዚኣብሄር ከምዚ ይብል ኣሎ ጥራይ ዘይኮነስ መልእኽቲ ብኸመይ ይመጽእ ኣሎ? ኣብ ልብና ይትንክፈና ኣሎ ዶ ኣይትንክፈናን ኣሎ? ልብና ሕዳ ትንክፈና ኣሎ ኮይኑ መልእኽቲ ናይ ኣምላኽ እዩ ክንብል ንኽእል ኢና ማለት እዩ። ስለዚ ንቕሑ፣ ክንነቅሕ ኣለና፣ ክንቀርብ ኣለና፣ ናብ ቃሉ ክንቀርብ ኣለና። ዘይተዓረየ ነገራት፣ ምስ ሰባት ዘለና ጉዳይ፣ እዚኣቶም ኩላቶም ምስ ኣምላኽ ዘለና ኣካይዳ ብምሉኡ እንታይ ክንገብር ኣለና? ከነስተኻኽል ኣለና። ሰለስተ ነገራት ኣብዚ ናይ ኣገልግሎት መዝሙር መዘምራን ሰሚናር ገለ ክህብ ከለኹ ሰለስተ ግዜ ሰለስተ ነገራት ኣለዋ ዝብለን። ንሰን እንታይ እያ? ቀዳመይቲ እንታይ እያ? ምስ ኣምላኽ ዘለና እንታይ እያ? ሮሜ ሳልሳይ 12 ምዕራፍ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እዚ ድማ እዚ ናይ ኣእምሮ ኣገልግሎትኩም ትብል፣ ብዛዕባ ኣገልግሎት እያ። ንኣገልግሎትኩም ክጥዕመኩም፣ ኣእምሮኹም ሲ ብዘይተኻሰሰ ነገር መታን ንኸተገልግሉ ነዛ ዓለም እዚኣ ኣይትምሰልዋ። ዓለም ኣብ ኣእምሮኹም ድሕር ኣላ ኮይና ሲ ከምቲ ዝግባእ ጌርኩም ንኣምላኽ ከተገልግልዎ ኣይትኽእሉን ስለ ዝኾንኩም። ስለዚ ምስ ኣምላኽ ዘለና ርክብ ንዕርዮ ማለት እዩ። ካልኣይ ኣብ ሓድሕድና ዘሎ ነገር ማለት እዩ። ሓቢርና ክንገልግል፣ ሓቢርና ንዕዮ ኣምላኽ፣ ንስራሕ ኣምላኽ፣ ንእግዚኣብሔር ከነገልግሎ ሕዳ ኮይና ኣብ ሓድሕድና ዘሎ ኸኣኒ ደይ ምትእምማን፣ ምትንዃል፣ ዝተፈላለየ ዓይነት ነገራት ነፃ ክንከውን ኣለና። ጸሪና ንቀራረብ። ውሽጥና ኣስተኻኺልና ንኺድ። ዘይተስተኻኸለ ነገር ንዕርዮ። ኮፍ ኢልና ንዘራረብ። በቃ ንዕርዮ። ሳልሳይ ከዓ ምስኦም ኣብ ደገ ዘለዉ ይብል ማለት እዩ። ኣብ ደገ ከዓ ሰባት ኣለዉ፣ ኣብ ዓለም ዘለዉ ማለት እዩ። ምስኦም ከዓ ከመይ ብጥንቃቐ ክንማለስ ከም ዘለና ማለት እዩ። ክርስትያናት ምዃንና፣ ኣመንቲ ምዃንና፣ ጴንጠ ምዃንና ንበሎ፣ በዚ ቋንቋና ማለት እዩ። ይፍለጡ። ንሕና ናይ ኣምላኽ ሰባት ምዃንና ይፍለጡና። ይፍለጡና። ምስኦም ከዓ ብሰላም ብኸመይ ከም ንኸይድ ከዓኒ የድልየና ማለት እዩ። እግዚኣብሔር ኣምላኽ ይባርኽኩም። ስለዚ ናብቲ መወዳእታ ዝኸውን ወንጌል መንግስቲ ኣምላኽ ከዓ ንምስክር ኩሎም ኣህዛብ ኣብዛ ዓለም ክስበኽ እዩ ዝብሎ ዘሎ። እቶም ሰበኽቲ ከዓ ነፍሲ ወከፍና እንታይ ኢና? ሰበኽቲ ኢና ማለት እዩ። ገሊኡ ከምዚ ሕጂ ኣብ መድረኽ ኮይንና ንሓድሕድና ንዛረቦ ዘለና ከምዚ ጌርና ንዛረቦ ከምኡ ገይሩ ዝሰብኽ ኣሎ። ገሊኡ ከዓ ከይተዛረበ ዝሰብኽ ከዓ ኣሎ። ህይወት ማለት እያ። ህይወት የቕንኣካ ማለት ከመይ ኢሉ? እዚ ህይወትካ ክንደይ ጽብቕ እዩ፣ እዚ ህይወትካ ክንደይ ጽብቕ እዩ፣ እዚ ናብራኻ ክንደይ ጽብቕ እዩ፣ እዚ ገዛኻ ክንደይ ጽብቕ እዩ፣ እዚ ገዛኻ፣ እዚ ናትካ ህይወት ክንደይ ጽብቕ እዩ፣ ደጌኻ ክንደይ ጽብቕ እዩ፣ ከመይ ኢልካ ወዝካ ጽቡቕ፣ እንታይ ኢኻ? ሽዑ እንታይ ይኸውን? ኣፍና ይኽፈት። ኣነ ከምዚ እየ፣ ኣማኒ እየ፣ ብክርስቶስ እየ ዝኣምን፣ ህይወተይ ዝለወጠኒ፣ ህይወተይ ዝቐየሮ፣ ከምዚ ንስኻ ትምስክሮ ዘለኻሲ ከምኡ ክኸውን ዝገበረኒ ሓደ ኣሎ፣ ንሱ ኸኣ የሱስ ክርስቶስ እዩ። ወንጌል ኣይኮነን እዚኣ፣ ወንጌል እያ። ስለዚ ወንጌል ንነግር ማለት እዩ። ገሊኡ ከይተዛረበ፣ ገሊኡ እንዳዘመረ፣ ገሊኡ እንዳመዓደ፣ ገሊኡ ኣብ ሽጉራት ሰባት እንዳኸደ፣ ንሽጉር ሰብ ኣብቲ ሽጉሩ እንዳኸደ ይረድእ እሞ፣ ከመይ ዓይነት ሰብ ኢኻ ኣብዚ ሽግረይ መጺኻ ከምዚ ትገብረኒ? ኣነ ኣይኮንኩን፣ ኣባይ ኮይኑ ንዓይ ህይወተይ ዝቐየረኒ እዚ ኣሎ ኢሉ ኸኣ ይሰብኽ ማለት እዩ። ስለዚ ኩላትና ገሊኡ ናይ ቃል ኣስተምህሮ ገይሩ ይሰብኽ፣ ገሊኡ ብህይወቱ ይሰብኽ፣ ዝተፈላለየ ዓይነት መልክዓት ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ክመጽእ እዩ። የዒንትና ኸዓ የሱስ ክምለስ እዩ። የዒንትና ክሪኦ እየን። የሱስ ክምለስ እዩ። የዒንትና ክሪኦ እየን። የሱስ ክምለስ እዩ። የዒንትና ክሪኦ እየን። የሱስ ክምለስ እዩ። የዒንትና ክሪኦ። እስከ እንዳጠመትናዮ፣ ምምላሱ እንዳሓሰብና፣ ምምፅኡ እንዳሓሰብና፣ የሱስ ክምለስ እዩ ኣሕዋተይ። ክምለስ እዩ፣ ተስፋና ክመፅእ እዩ። እዚ ኩሉ ግዜ ንፅበዮ፣ እዚ ኩሉ ግዜ ሃረር ንብሎ፣ ኩሉ ግዜ ንክንመፅእ ከዓ መንፈሱ ኣብ ውሽጥና ዝቐመጠልና ሃረር ደብል መንፈስ፣ ሃረር ደብል ንምግላፅ ደቂ ኣምላኽ፣ ንምግላፅ ክርስቶስ ዝፅበ መንፈስ እዩ ኣብ ውሽጥና ዘሎ ኣሕዋተይ። ስለዚ ክምለስ እዩ የሱስ። ዘዕርፈና ንሱ እዩ። እፋይ ዘብለና ንሱ እዩ። ካብዛ መከራ ናይዛ ዓለም እዚኣ ዘዕርፈና፣ ካብ ኩሉ መከራና ዘዕርፈና ክርስቶስ ክምለስ እዩ። የሱስ ክምለስ እዩ። የዒንትና ክሪኦ እየን። የሱስ ክምለስ እዩ። የዒንትና ክሪኦ እየን። የሱስ ክምለስ። ማራናታ የሱስ፣ ማራያታ የሱስ፣ ቶሎ ንዓ ይብል ኣሎ እታ መርዓትን መንፈስን። ክትምለስ ኢኻ፣ የሱስ ክምለስ እዩ። የዒንትና ክሪኦ እየን። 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 ሃሌሉያ።